ትምልሰሉ በቃ መልኣኽ መፂኡ። ገርምን። ሃሌሉያ። ራቦሽ ኤለቤ ጋንታ ላቦ ሴካታ ላባ ጋንታ። ነገራተይ ከም ዘለዎ ኮይኑ በቃ ነገራተይ ከም ዘለዎ ከሎ፣ ሃሌሉያ፣ ኣይፈልጥን እየ መዓስ እንድዒ። ንሱ ግን ከም ዝኽእል፣ ከም ዘይጠልም፣ ከም ዘይርሕርሕ ኤልሻዳይ ምዃኑ ፈሊጠ እግዚኣብሔር። ሃሌሉያ። ኣለኹ ኣብ ቤትካ ጎይታ። ሃሌሉያ። ጎይታ ራቦሽ ኤለቤጋ ቶሮቦ ዶዲናናማካታ ሬቤጋ ቶሮቦስ ኤለቤጋንታ። ክነቋፅሮ ደለና ኣሎ ጎይታ ኣሕዋተይ። ናይ ምግልጋል ስለ ነገልግል ኣይንተዓሾ ኣሕዋተይ። ሃሌሉያ። ከነቋፅሮ ደለና ኣሎ እግዚኣብሔር ኣሕዋተይ። ኣብዚ መወዳእታ ዘመን ናይ መንግስቲ ኣምላኽ ጉዳይ ከነቋፅሮ ኣብ ልብና። ሃሌሉያ። ራቦሽ ኤለቤጋንታ። እግዚኣብሔር ርድኣና፣ ርድኣና እግዚኣብሔር ኣቦ፣ እግዚኣብሔር፣ እግዚኣብሔር ኣሕዋተይ። ኣይንኽሰር፣ ዕድሜና ኣይንኽሰር፣ ግዜታትና ኣይንኽሰር። ህዝቢ ኣምላኽ ምግልጋል ተኾይኑ ምግልጋል። ማሕንዲ ኣላቦሽ ኤለቤጋንታ። ስለዚ ከም ሩት ሎማዓንቲ ጎይታ ጽግዓካ ኣለኹ ንበሎ ኣሕዋት። እግዚኣብሔር ማሳካ ታራቦሽ ኤለቤጋንታ ሌቤጋንታ ራማሕንዲ ኣላባሴካ ታራቦሽ ኤለቤጋንታ። እግዚኣብሔር ቀዳማይ ገብረካ ኣሎ ንበሎ ኣሕዋተይ። ካብ ልብና ዝተበገሰ ዝተላዕለ ሓሊና ንውፃእ ኣሕዋተይ። ሃሌሉያ። ክርስትና ዋጋ የኽፍል እዩ። ሃሌሉያ። ራቦሽ ኤለቤጋንታ ላቦሽ ኤለቤጋንታ ላባጋንታ። ህዝብኺ ህዝበይ፣ ኣምላኽኪ ኣምላኸይ፣ ኣብ ዝተሓድርዮ ይሓድር፣ ንዓይ ንዓኽስ ሞት ጥራይ ትፈላልየና ኢላታ። ሃሌሉያ። ኣሜዚንግ ዝኾነት ውመን በቃ ብጣዕሚ እያ ትማርኸኒ ሩት። ራቦሽ ኤለቤጋንታ። እግዚኣብሔር ከ፣ ሃሌሉያ፣ ውይ፣ ነቶም ናብኡ ክፅግዑ ወይ ዝመፁ ኣታ ይዕቁብ እዩ ንሱ። ሃሌሉያ። ንሱ ይዕቁብ እዩ ኣታ። ሃሌሉያ። ኣብኡ ወላ ሓደ ጎደሎ የለን። ሃሌሉያ። ብግዜ እርግናኦም ፍረ ክፈሪ እኮ ተፃሒፉ እዩ። ሃሌሉያ። ሩት እኮ በቃ ሂብዋ እኮ። ሃሌሉያ። ክሒስዋ ዘርኢ ናይ የሱስ ካብኣ ወፂኡ ህዝቢ ኣምላኽ። ሃሌሉያ። ናይ የሱስ ዘርኢ፣ ሃሌሉያ፣ ካብ ሩት ይመፂኡ ህዝቢ ኣምላኽ። ሃሌሉያ። ስለዚ ነቶም ናብኡ ዝፅግዑ ምእንቲ ከፅንዖም ሲ ኢሉ። ሃሌሉያ። ኣዒንቲ እግዚኣብሔር ናብ ዘላ ምድሪ እየን ዝዞራ ኢሉ። ሃሌሉያ። ራቦሽ ኤለቤካንታ። ነቶም ፈፂሙ ልቦም ናብኡ ዝፅጋዕ እዩ ዝብለካ ዘሎ። ሃሌሉያ። ሎማዓንቲ ብምሉእ ልበይ ይፅጋዕ ኣለኹ ጎይታ በሎ። ሃሌሉያ። ብምሉእ ልበይ ናባኻ ይፅጋዕ ኣለኹ እግዚኣብሔር በሎ ህዝቢ ኣምላኽ ሎማዓንቲ። ሃሌሉያ። ራቦሽ ኤለቤጋንታ ላቦጎንቶ ሮቦሽ ኤለቤጋንታ። እግዚኣብሔር ንደለየካ ኣለና መንፈስ ቅዱስ ጎይታ፣ ንደለየካ ኣለና ጎይታ። ሃሌሉያ። ራቦሽ ኤለቤጋታ ራባ። ፈውስና ክፈጥን ክትሪኦ ኢኻ ሽዑ። ፈውስኻ ክፈጥን፣ ሕቶታትካ ክምለስ፣ ቁፃራትካ ክፍታሕ ክትሪኦ ኢኻ ሽዑ። ሃሌሉያ። ነቲ ቀዳማይ ቀዳማይ ግበሮ። ሃሌሉያ። ነቲ ቀዳማይ ቀዳማይ ግበሮ ህዝቢ ኣምላኽ ሎሚ። ሃሌሉያ። ራቦሽ ኤለቤጋንታ። እግዚኣብሔር ቀዳማይ ገብረካ ኣሎ። በቃ ኣብ መሰዊእየይ፣ ኣብ ግዜታተይ፣ ኣብ ሕልፍኘይ ቀዳማይ ገብረካ ኣሎ። ሃሌሉያ። ቅድሚ ደቅኻ ተሲእኻ ዲኻ ክትጽሊ ከተንብብ ኣይፈልጥን እየ። ሃሌሉያ። ሎሚ ግን እግዚኣብሔር ቀዳማይ ግበሮ ህዝቢ ኣምላኽ። ሃሌሉያ። ራቦሽ ሼካታ ራቦ ጎንቶ ሮቦሽ ኤለቤጋንታ። ኣብቲ ከቢድ እዋን እኮ እየን ሩት ንናእሚ ስዒባታ ኣሕዋተይ። ኣብቲ ሓዘን ዝመልኦ በቃ ክልተ ኣንስቲ እየን ክገብራ። ሃሌሉያ። ግና ሩት ዝተረድኣ ነገር ነይሩ። ሃሌሉያ። ኣምላኽ ናእሚ ህያው ኣምላኽ ከም ዝኾነ፣ ህያው ዝገብር ኣምላኽ ምዃኑ ሪኣታ እያ። ሃሌሉያ። ሎማዓንቲ ኣብ ጥርሑ ሜዳ ስዕበካ ኣለኹ ጎይታ በሎ። በቃ ምስ ሕቶታተይ ከሎ በቃ፣ ሃሌሉያ፣ ኩሉ ገዲፈ ናባኻ መፅእ ኣለኹ ጎይታ በሎ። ሃሌሉያ። ካብ ግዜ ክህበካ እየ በሎ። ሃሌሉያ። ራቦሽ ኤለቤጋንታ ላባሳ ኢየሱስ። ርድኣና እግዚኣብሔር፣ ርድኣና ጎይታ፣ ሃሌሉያ። ርድኣና እግዚኣብሔር ኣቦ፣ ሃለው ክንብለካ፣ ከም ንብሩር ከም ንወርቂ ጌርና ክንደልየካ እታ እግዚኣብሔር፣ ሃሌሉያ። ልብና ተንክፎ፣ ልብና ስበሮ መንፈስ ቅዱስ፣ ሃሌሉያ። ራባሺ ካታ ራቦ ጎንቶ ሬባ ጋንቶ ሮቦ ሸለቤ ጋንታ ላባ ጋንታ ላባ ጋንታ ሮቦ ዶ ዲዳ ራባሳ ካታ ራቦ ሸለቤ ጋንታ ራባ ጋንታ። ኢየሱስ ኣቦ፣ ሃሌሉያ። ንደሊ ኣለና ገጽካ እግዚኣብሔር ኣቦ፣ ሓይልኻ ንደሊ ኣለና ሎማዓንቲ እግዚኣብሔር፣ ሃሌሉያ። እግዚኣብሔር፣ ሃሌሉያ፣ ነቲ ብድሕሬና ዝጎተና፣ ሃሌሉያ፣ ነቲ ብቅድሜና ዝዕንቅፈና እናተመጣጠርና፣ ሃሌሉያ፣ ናብቲ ህጹጽ ዕላማ ኣቢልና ናብቲ ናይ ላዕሊ ጽዋዓ ኣምላኽ ብክርስቶስ የሱስ ክንጎይ እንደሊ ኣለና እግዚኣብሔር። ራባሻ ካታ ራባ ጋንቶ ለቤ ጋንቶ ሮቦ ሸለቤ ጋሳ ካቶ ኢየሱስ። ክፈቶ ዒንተይ ይብራህ ዒንቲ ልበይ፣ ይብራህ ዒንቲ ልበይ፣ ወኣምላኸይ። ክፈቶ ዒንተይ ይብራህ ዒንቲ ልበይ፣ ይብራህ ዒንቲ ልበይ፣ ወኣምላኸይ። ክፈቶ ዒንተይ ይብራህ ዒንቲ ልበይ፣ ይብራህ ዒንቲ ልበይ፣ ወኣምላኸይ። ክፈቶ ዒንተይ ይብራህ ዒንቲ ልበይ፣ ይብራህ ዒንቲ ልበይ፣ ወኣምላኸይ። ክፈቶ ዒንተይ ይብራህ ዒንቲ ልበይ፣ ይብራህ ዒንቲ ልበይ፣ ኢየሱስ ወኣምላኸይ። ክፈቶ ዒንተይ ይብራህ ዒንቲ ልበይ፣ ይብራህ ዒንቲ ልበይ፣ ጎይታ በጃኻ፣ ሃሌሉያ። ራባሳካ ጎይታ። ክሳዕ መዓስ ኢኹም ብኽልተ እግርኹም ትሕንክሱ ኢልዎም ኤልያስ። በዓል ተኾይኑ ኣምላኽ ኢልዎም፣ ሃሌሉያ። ንሓዲኡ ስገዱ ኢልዎም፣ ሃሌሉያ። ይኣኽለኒ በሎ፣ ሃሌሉያ። ይኣኽለኒ እዚ ሓይለይ ዝበልዕ ዘሎ ጉዳይ። ይኣኽለኒ እግዚኣብሔር፣ ይኣኽለኒ፣ ሃሌሉያ። እግዚኣብሔር። ኢየሱስ። ኣዒንቲ ልቦናኹም በሪሁ ኢሉ፣ ሃሌሉያ። ተስፋ ጽዋዓኹም፣ ሃብቲ ርስቱ ክብሩ እንታይ ምዃኑ ክትፈልጡ ዝጽለየልኩም ኣለኹ ኢሉ፣ ሃሌሉያ። ኣዒንቲ ልበይ ይከፈት ሎማዓንቲ ጎይታ። ኣዒንቲ ልቦና ክኽፈት ጸለኹ፣ ሃሌሉያ። እግዚኣብሔር ኣቦ፣ ሃሌሉያ። ኣዒንቲ ልቦናና ክፈቶ፣ ሃሌሉያ። ኣዒንቲ ልቦናና ክፈቶ እግዚኣብሔር። የማንና ጸጋማን ፈሊና ከነለሊ እግዚኣብሔር። ነቲ ክቡር ካብቲ ሕሱር ክንፈልዮ እግዚኣብሔር። ዘመንና ከነለሊ እግዚኣብሔር። ኣቦ በኢየሱስ ክርስቶስ ክንፍለየልካ ጎይታ። ኣዚና ክንፍለ እግዚኣብሔር። ኣዚና ጽድቂ ክንገብር እግዚኣብሔር። ዘመንና ከነለሊ እግዚኣብሔር። ኣዒንቲ ልቦናና ክፈቶ ጎይታ። ሃሌሉያ። እግዚኣብሔር። ማንታላባሳ ካታያላቦሽ። እግዚኣብሔር። ራባሳ ካታ ጽጋዕ ኣለኹ ናባኻ በሎ። ሃሌሉያ። ኣብ ጸግዒ እቲ ልዑል ዝሓድር ነው ኢሉ። ሃሌሉያ። ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ሲ ጸግዐይን ዕርደይን ኢለዮ ይብላ ኣሎ። ሃሌሉያ። ንእግዚኣብሔር ሎማዓንቲ ጸግዐይን ዕርደይን እብሎ ኣለኹ። ሃሌሉያ። ካብ መጻወድያ ሃዳናይ ከናግፈካ፣ ብግልግሊኡ ከገልብበካ ህዝቢ ኣምላኽ። ሃሌሉያ። ጸግዐይ ኢኻ ሎማዓንቲ በሎ። ሃሌሉያ። ጸግዐይ ኢኻ እግዚኣብሔር። ጽላለይ ኢኻ፣ ዋልታይ ኢኻ፣ ሓቀይ ኢኻ በሎ። ሃሌሉያ። ራቦ ሼካ ታራባ ጋንታ። ኢየሱስ ኣባኻ ንምዕቆብ ኣለና። ኣባኻ ንምዕቆብ ኣለና። ሃሌሉያ። ዳስዋይ እኳ እዩ ንእግዚኣብሔር ጸጉዕን ዕርዱን ስለ ዝገበሮ እንታይ ኢልዎ? ምድሪ እኳ ተተገልበጠስ ኣይፈርሕን ኢልዎ። ሃሌሉያ። ምድሪ ዋላ እኳ ተተገልበጠስ ኣነስ ኣይፈርሕን፣ ኣብ ኣምላኽ እምነት ኣለኒ ኢልዎ። ሃሌሉያ። ኣምላኹ ዝፈልጥ ዝነበረ ዳዊት። ሃሌሉያ። ውይ፣ ሃሌሉያ። ኣሕዋተይ፣ ጸግዒ ኢኻ እብለካ ኣለኹ ጎይታ በሎ። ጸግዒን ዕርደይን፣ ሃሌሉያ። ሽዑ ኸ፣ ካብ ስምባድ ለይቲ ኢልዎ፣ ሃሌሉያ። ካብቲ ብመዓልቲ ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዝባደም ሕማም ኣይክትፈርህን ኢኻ። In Jesus name፣ ሃሌሉያ። ዘፍርሓካ ሎማዓንቲ በቃ የለን፣ ሃሌሉያ። ኣብ ጸግዑ ተሓባእ ህዝቢ ኣምላኽ፣ ሃሌሉያ። ጸግዐይን ዕርደይን ኢኻ እብለካ ኣለኹ እግዚኣብሔር በሎ፣ ሃሌሉያ። ማሳካ ቶሮቦ ሸለቤጋን ቶሮቦ ሸለቤጋንታ። እግዚኣብሔር ንጎይታይስ መዕቆበይ ኢኻ ስለ ዝበልካዮ ኢሉ፣ ሃሌሉያ። እከይ ዘበለ ኣይክረኽበካን እዩ፣ ሃሌሉያ። ስቓይ ድማ ናብ ድኳንካ ኣይክኣቱን እዩ፣ ኣይክቐርብን እዩ። ራቦሻካታ። ግናኸ ንእግዚኣብሔር ጸግዒ ኢኻ በሎ፣ ሃሌሉያ። ራባሻካታ። ኣሜሪካ ኣይኮነን ጸግዕና ህዝቢ ኣምላኽ። ራፓሳካታ ላባጋንታ። ካምፓኒና ክህልወና ክእል፣ ገንዘብና ክህልወና ክእል ኣይኮነን። እግዚኣብሔር እዩ ጸግዐይ፣ ሃሌሉያ። እግዚኣብሔር ኢኻ ዋልታይ ዝሃድመሉ ጸግዐይ፣ ቀርኒ ምድሓነይ። ውይ፣ ስም እግዚኣብሔር ዝጽውዕስ ኩሉ ክድሕን ኢሉ ቃል ኣምላኽ ህዝቢ ኣምላኽ፣ ሃሌሉያ። ማሳካታራ። ንእግዚኣብሔርሲ መዕቆበይ ኢኻ ስለ ዝበልካዮስ እከይ ዘበለ ኣይክረኽበካን እዩ። መዕቆበይ ኢኻ በሎ ሎማዓንቲ፣ ሃሌሉያ። መዕቆበይ ኢኻ በሎ ህዝቢ ኣምላኽ፣ ሃሌሉያ። መዕቆቢ ደቀይ ኢኻ በሎ፣ ኣሜን። ኢየሱስ ጎይታ እዩ። ክብሪ ኩሉ ንእግዚኣብሔር ይኹን፣ ሃሌሉያ። እግዚኣብሔር፣ ሃሌሉያ፣ ተባረኽ፣ ተባረኽ። ራባ ሽዑ ኸሱ ከይኣክልከ ኣብ ልዕሊ ኣንበሳን ተመንን ክትከይድ ኢኻ፣ ሃሌሉያ። ሽደን ኣንበሳን ገበልን ክትረግጽ ኢኻ ኢልካ፣ ሃሌሉያ። ኣብ ኩሉ መገድኻ ዝሕልዉኻ መላእኽቱ፣ ሃሌሉያ፣ ምሳኻ ክኾኑ። ኣጋርካ ብእምኒ ከይዕንቀፍሲ ኣብ ልዕሊ ኣእዳዎም ክጸሩኻ ኣየገርምን? ማሳካታራ። እግዚኣብሔር ተመስገን ስለዚ ኪዳን እዚ፣ ስለዚ ኪዳን እዚ ንባርኸካ ኣለና። ሃሌሉያ። ንባርኸካ ኣለና እግዚኣብሔር፣ ንባርኸካ ኣለና እግዚኣብሔር። ካብ ድቕድቕ ጸልማት ኣውፂኻ ናብ ዘገርም ብርሃን ዘእተኻና ተመስገን፣ ተመስገን። ስለዚ ኪዳናትካ ጎይታ ንባርኸካ ኣለና እግዚኣብሔር። ሕጂ ድማ ንጽሊ እግዚኣብሔር፣ ስለ ደቅና ንጽሊ ኣለና እግዚኣብሔር ኣምላኸይ። ኣቦ፣ ሃሌሉያ፣ ንባርኸካ ኣለና። ስለ ዝሃብካና ውሉዳት ንባርኸካ ኣለና እግዚኣብሔር። ክትባርኾም ንጽሊ ኣለና እግዚኣብሔር ኣቦ ኣምላኽ። እንታይ ኢሉስ ያዕቆብሲ፣ ሃሌሉያ፣ ንኤፍሬምን ንምናሴን ክባርኾም ከሎ፣ ንኤፍሬምን ንምናሴን ዝባርኸ ኣምላኽ ይባርኽካ ኢሉስ ደሓር ክባረኽ እዩ በቃ ኣምላኽ ኢልዎም። ሃሌሉያ። ስለዚ ንኤፍሬምን ንምናሴን ዝባርኽ ኣምላኽ ይባርኮም። ኣምላኽ ኤፍሬምን ምናሴ ይባርኮም። ብናይ ኤፍሬምን ምናሴ በረኸት ደቅና ይብጽሓዮም ዶ? ይበጽሑ ዶ? ሃሌሉያ። ንኤፍሬምን ንምናሴ ዝባርኽ እግዚኣብሔር ይባርኮም በኢየሱስ ክርስቶስ ስም። ኣሜን። ሃሌሉያ። ራባሼ ካታራባስ ኣላቦ ጎንቶ ሬቤጋንቶ ሮቦ ሼሌቤጋንታ። እግዚኣብሔር ንባርኾም ኣለና። እግዚኣብሔር ክፉእ ኣይርከቦም ንብል ኣለና። ሃሌሉያ። ኣእዳውና ዘርጊሕና ንባርኾም ኣለና። እግዚኣብሔር ንባርኮም ኣለና። ሃሌሉያ። በኢየሱስ ክርስቶስ ስም ሓለዋኻ ኣብ ልዕሊኦም ብርቱዕ እሞ ንባርኸካ ኣለና እግዚኣብሔር ኣምላኸይ። ሃሌሉያ። ኣብ ጽላልካ ንሓብኦም ኣለና እግዚኣብሔር። ኣብ መቕደስካ ንሓብኦም ኣለና እግዚኣብሔር። ከም ስየ ይለምልሙ ኣብ ቤትካ ንብል ኣለና። ከም ጽሕዲ ሊባኖስ ብሽም የሱስ ይዕበዩ ንብል ኣለና። ሱር ሰዲዶም ኣብ ቤትካ ይተኸሉ ንብል ኣለና። እግዚኣብሔር ፍረ ከም ኤፍሬም ይፍረዩ ንብል ኣለና። ጎይታ ኣቦ ክትባርኾም ጸለና። ብመንፈስ ብስጋ ብነፍሲ ክባርኹ ደቅና ጸለና። ሃሌሉያ። ናብኦም ዝውርውር ዘበለ ፍላጻ ጸልማት ኩሉ ንሰብሮ ኣለና። በጌታ በኢየሱስ ስም ስልጣን ሓይሊ ጸልማት ንሰብሮ ኣለና። በኢየሱስ ስም እቲ ንደቅና ክወጉ ተሰርሐ ኣጽዋር ኩሉ ዘይጠቅም ይኹን። ብሽም የሱስ ክርስቶስ ዘይጠቅም ይኹን ንብል ኣለና ጎይታ። እግዚኣብሔር ካብቲ ንሕና ንሓልየሎም ንስኻ ትሓልየሎም ኢኻ። ካብቲ ንሕና ነፍቅሮም ንላዕሊ ንስኻ ተፍቅሮም ኢኻ እግዚኣብሔር። ኣብታ የማነይቲ ኢድካ ነማሕጽነካ ኣለና ጎይታ። ንህበካ ኣለና እግዚኣብሔር። ሓደራ ዘይትበልዕ ኣምላኽ፣ ሃሌሉያ። ኣሕሊፍና ንህበካ ኣለና እግዚኣብሔር ኣቦ። ተመስገን። ንኤርትራ ሃገርና ድማ ንጽሊ ኣለና ጎይታ፣ ሃሌሉያ። ሕጂ እውን ንስኻ ሰናይ ኢኻ እግዚኣብሔር ንብለካ ኣለና። ኣብ ኤርትራ ንስኻ ሰናይ ኢኻ እግዚኣብሔር። ኣቦ፣ ጸሎትና ከም ተሰምዐ ኢና ንፈልጥ። ዝለመንናዮ ዝሓተትናዮ ኩሉ ከም ሰማዕኻዮ ኢና ንፈልጥ እግዚኣብሔር። ኣቦ፣ ንስኻ ናይ ግዜ ኣምላኽ ኢኻ እሞ ጎይታ፣ ንኹሉ ኣብ ምዱብ ግዜኡ ጽቡቕ ገበሮ ከም ተባህለ እግዚኣብሔር፣ ናይ ሃገርና ጉዳይ እግዚኣብሔር ኣቦ ኣብ ግዜኡ ጽቡቕ ስለ ዝኾነ ንባርኸካ ኣለና ጎይታ። ተመስገን። ንጽሊ እግዚኣብሔር፣ ስለ እሱራትና ንጽሊ ኣለና እግዚኣብሔር። ንህዝብና ክትበጽሖም ንጽሊ ኣለና እግዚኣብሔር። ኣቦ፣ ፍታሕ ክተውጽእ ንጽሊ ኣለና። ፍትሒ ክወጽእ፣ ፍትሒ ክነግስ ኣብ ኤርትራ ንጽሊ ኣለና። እግዚኣብሔር፣ ኢድካ ትዘርጋሕ ንብል ኣለና። ሃሌሉያ። እታ ንምድሓን ሓጻር ዘይኮነት ኢድካ ትዘርጋሕ ንብል ኣለና። ሃሌሉያ። ንህዝብና ክትበጽሖ ጎይታ ንጽሊ ኣለና። መከራና ክውዳእ ንጽሊ ኣለና እግዚኣብሔር። ኣቦ፣ ኣብ ደምካ ሸፊንና ንኤርትራ ንዓኻ ንህበካ ኣለና። ዶባታን ህዝባን ብሄራታን ንዓኻ ኣሕሊፍና ንህበካ ኣለና እግዚኣብሔር ኣቦ። ንስኻ ኩሉ ትኽእል ኣምላኽ ኢኻ ጎይታ። ኩሉ ትፈልጥ፣ ኣብ ኩሉ ትነብር ኣምላኽ ንስኻ። ንዓኻ ወላ ሓደ ንዓኻ ዝኸብደካ የለን ጎይታ። ኩሉ ኣሕሊፍና ንህበካ ኣለና እግዚኣብሔር ኣቦ፣ ንባርኸካ ኣለና። ክብሪ ኩሉ ንዓኻ ንህበካ ኣለና ጎይታ። ዕልልታ እስከ ህዝቢ ኣምላኽ፣ ሃሌሉያ። ንኽብሪ ንእግዚኣብሔር፣ ንእግዚኣብሔር፣ ሃሌሉያ። ኩሉ መንግስትን ሓይልን ስልጣንን ናትካ እዩ እሞ ኣሜን ንብል ኣለና ጎይታ። መንግስትን ሓይልን ኩሉ ክብርን ናትካ እዩ እሞ ኢየሱስ ኣሜን ንብል ኣለና። ሃሌሉያ። መንግስትን ሓይልን ስልጣንን ኩሉ ናትካ እዩ ንብለካ ኣለና ጎይታ። ሃሌሉያ። ኢየሱስ ጎይታ እዩ፣ ተባረክ። መንግስትን ሓይልን ስልጣንን ኩሉ ናትካ እዩ ንብለካ ኣለና ጎይታ። ሃሌሉያ። ኢየሱስ ጎይታ እዩ፣ ተባረክ። ሃሌሉያ፣ ስሙ ይባረክ። ሃሌሉያ፣ እናመሰግንሃለን ኣባ። ኦ፣ ሃሌሉያ። እንታይ ይብል ናይ እግዚኣብሔር ቃል? ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከክ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ላዕሊ ኩሉ ልዕሊ ዘበለ፣ ካብ ኩሉ ስም ልዕሊ ዝበለ ስም እውን ሃቦ፣ ዝሃቦ ይብል። ሃሌሉያ፣ ሃሌሉያ። ጻድቅ ዝድህነሉ ዘቁበሉ ኮዩ ስምካ ጎይታ ኢየሱስ ጽኑ ግንቢ እዩ፣ ጽኑ ግንቢ እዩ። ልብና ኣሪፍና እንውከለሉ ዋልታ ዝኾነና የሱሰይ ስምካዩ፣ የሱሰይ ስምካዩ። ሃሌሉያ። ጻድቅ ዝድህነሉ ዘቁበሉ ኮዩ ስምካ ጎይታ ኢየሱስ ጽኑ ግንቢ እዩ፣ ጽኑ ግንቢ እዩ። ልብና ኣሪፍና እንውከለሉ ስምካ ጎይታ ኢየሱስ ጽኑ ግንቢ እዩ፣ ጽኑ ግንቢ እዩ። ሃሌሉያ። ጽኑ ግንቢ ከምኡ የለን፣ መጸግዒ ከምኡ የለን። እናመሰግንሃለን ኢየሱስ። ሃሌሉያ፣ ሃሌሉያ። ሃሌሉያ ኣባ፣ መጸጊኤይ ስምካ መጸጊኤይ እዩ። ሃሌሉያ። ጻድቅ ዝድህነሉ ዘቁበሉ ጎዩ፣ ስምካ ጎይታ ኢየሱስ ጽኑ ግንቢ እዩ፣ ጽኑ ግንቢ እዩ። ልብና ኣሪፍና እንውከለሉ፣ ስምልታ ዝኾነና የሱሰይ ስምካዮ፣ የሱሰይ ስምካዮ። ስምካ፣ ስምካ የሱሰይ፣ ስምካ ክንጽውኦ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ ስምካ ስምካ፣ ስምካ የሱሰይ፣ ስምካ ክንጽውኦ ክንደይ ይጥዕም፣ መኣዛ ኣለዎ፣ ህይወት ስምካ፣ ስምካ፣ ስምካ የሱሰይ፣ ስምካ ክንጽውኦ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ኣሜን። ስምካ፣ ስምካ የሱሰይ፣ ስምካ ክጽውኦ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ ስምካ በልዎ። ስምካ፣ ስምካ የሱሰይ፣ ስምካ ክንጽውኦ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውኦ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውኦ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ ስምካ በልዎ። ስምካ፣ ስምካ የሱሰይ፣ ስምካ ክንጽውኦ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውኦ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ ስምካ በልዎ። ስምካ፣ ስምካ የሱሰይ፣ ስምካ ክንጽውኦ ክንደይ ይጥዕም፣ መኣዛ ኣለዎ፣ ህይወት ስምካ፣ ስምካ፣ ስምካ የሱሰይ፣ ስምካ ክጽውኦ ክንደይ ይጥዕም፣ መኣዛ ኣለዎ፣ ህይወት ስምካ ኣባ ይጥዕም፣ መኣዛ ኣለዎ፣ ህይወት ኣለዎ ስምካ፣ ስምካ፣ ስምካ የሱሰይ፣ ስምካ ክንጽውኦ ክንደይ የሱስ፣ ሃሌሉያ፣ መኣዛ ኣለዎ፣ ህይወታ ጻድቅ፣ ጻድቅ ዝድህነሉ ጸቁበሉ ኮዩ፣ ስምካ ጎይታ ኢየሱስ ጽኑ ግንቢ እዩ፣ ጽኑ ግንቢ እዩ። ልብና ኣሪፍና እንውከለሉ፣ ዋልታ ዝኾነና የሱሰይ ስምካዮ፣ የሱሰይ ስምካዮ፣ ስምካ፣ ስምካ፣ ስምካ የሱሰይ፣ ስምካ ክንጽውኦ ክንደይ ይጥዕም፣ ሓለፋ ኣለዎ፣ መኣዛ ኣለዎ። ኣሜን። ስምካ፣ ስምካ፣ የስምካ፣ ስምካ ክጽውዑ። ኢየሱስ ይጥዕም፣ ኢየሱስ መዓዛ ኣለዎ፣ ህይወት ኣለዎ ስምካ በልዎ። ስምካ፣ ስምካ ኢየሱስ ስምካ ክጽውዑ። ይጥዕም መዓዛ ኣለዎ፣ ህይወት ስምካ፣ ስምካ፣ ስምካ ኢየሱስ ስምካ ክጽውዑ። ክንደይ ይጥዕም መዓዛ ኣለዎ፣ ኣሜን፣ ህይወት ኣለዎ ስምካ፣ ስምካ፣ ስምካ ኢየሱስ ስምካ ክጽውዑ። መዓዛ ኣለዎ፣ እወ ፈውሲ ኣለዎ ስምካ፣ ስምካ፣ ስምካ ኢየሱስ ስምካ ክጽውዑ። ክንደይ ይጥዕም ህይወት ኣለዎ፣ ፈውሲ፣ ፈውሲ ኣለዎ ስምካ፣ ስምካ፣ ስምካ ኢየሱስ ስምካ ክጽውዑ። ክንደይ ይጥዕም፣ ኣሜን፣ ህይወት ኣለዎ፣ መዓዛ ኣለዎ፣ ህይወት ኣለዎ፣ መዓዛዊ መዓዛ ኣለዎ፣ ህይወት ኣለዎ፣ ፈውሲ፣ ፈውሲ ኣለዎ፣ ህይወት ኣለዎ፣ መዓዛ ኣለዎ፣ ህይወት ኣለዎ፣ መዓዛ ኣለዎ፣ ህይወት ኣለዎ፣ መዓዛ ኣለዎ፣ ኣሜን፣ ህይወት ኣለዎ፣ መዓዛ ኣለዎ፣ ህይወት ኣለዎ። ኣሜን። ነቲ ክቡር ስምካ፣ ነቲ ክቡር ስምካ፣ ሃሌሉያ። ሃሌሉያ። መጸግዒ ዝኾነ ስሙ። ሃሌሉያ። እናመሰግንሃለን ኣባዬ። እናደንቅሃለን የኔ ጌታ። ሃሌሉያ። ኦ፣ ስምህ ይባረክ እግዚኣብሔር ሆይ። ጸግዒ እዩ ስምካ፣ መወከሊ እዩ ስምካ። ሃሌሉያ። ጻድቅ ዝውከለሉ ስምካ እዩ። ሃሌሉያ። መህብኢና እዩ። ሃሌሉያ። ሃሌሉያ። ጸግዕና እስኻ። ኣሜን። ሃሌሉያ። ካብ ስሞች በላይ ስም የተሰጠ። ሃሌሉያ። ሃሌሉያ። እናመሰግንሃለን። ሃሌሉያ። ሓይሊ ኣለዎ ስምካ። ንእመኖ ኣለና እቲ ስምካ። ሃሌሉያ። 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 ንእመኖ ኣለና ስምካ። ኢየሱሰይ፣ ሃሌሉያ። ስምካ ፍሉይ እዩ። ተመስገን። ሃሌሉያ። ሃሌሉያ። እናነግስሃለን የኔ ኣባት፣ እናከብርሃለን የኔ ጌታ፣ እንወድሃለን መንፈስ ቅዱስ። ከዚህ በላይ ነህ። ሃሌሉያ። ያህዌ፣ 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 ኩሉ ስራካ ታምራት እዩ፣ ኩሉ ስራካ ታምራት እዩ፣ ኩሉ ስራካ ታምራት እዩ፣ ኩሉ ስራካ ታምራት እዩ፣ ኩሉ ስራካ ታምራት እዩ። ታምራት እዩ ኩሉ ስራሕካ፣ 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 ታምራት እዩ ኩሉ ስራሕካ። ትማሊ፣ ትማሊ ንስኻ፣ ሎሚ ንስኻ፣ ዘላለማዊ ኣይትልወጥን ኢኻ። ትማሊ ንስኻ፣ ሎሚ ንስኻ፣ ዘላለማዊ ኣይትልወጥን ኢኻ። ኩሉ ስራሕካ፣ ኩሉ ስራሕካ ታምራት እዩ። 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 ትማል ንስኻ፣ ሎሚ ንስኻ፣ ዘላለማዊ ኣይትልወጥን ኢኻ። ትማል ንስኻ፣ ሎሚ ንስኻ፣ ኣይትልወጥን ኢኻ። ኩሉ ስራሕካ፣ ኩሉ ስራሕካ ታምራት፣ ኩሉ ስራሕካ፣ ኩሉ ስራሕካ ታምራት እዩ። ኩሉ ስራሕካ ታምራት እዩ። ኩሉ ስራሕካ ታምራት። ልበይ ኣውዲቐ እንዴ ተወኪለካ፣ ከቶ ኣይሰጋእኹን ብኸኣልነትካ። ልበይ ኣውዲቐ እንዴ ተወኪለካ፣ ከቶ ኣይሰጋእኹን ብኸኣልነትካ። ኣየሕፈርካንን ተወኪለካ፣ ኣመኪኻኒ ተመኪኸካ። ኣየሕፈርካንን ተወኪለካ፣ ኣመኪኻኒ ተመኪኸካ። ኩሉ ስራሕካ፣ ኣሜን። ኩሉ ስራሕካ ታምራት እዩ። ኩሉ ስራሕካ ታምራት እዩ። ኩሉ ስራሕካ ታምራት፣ ኩሉ ስራሕካ ታምራት እዩ። ኩሉ ስራሕካ ታምራት እዩ። ኩሉ ስራሕካ ታምራት እዩ። ኩሉ ስራሕካ። ልበይ ኣውዲቐ እንዴ ተደጊፈካ፣ ከቶ ኣይሰጋእኹን ብኸኣልነትካ። ልበይ ኣውዲቐ እንዴ ተደጊፈካ፣ ከቶ ኣይሰጋእኹን ብኸኣልነትካ። ኣየሕፈርካንን። ተወኪልካኒ፣ ተወኪለካ። ኣየሕፈርካንን፣ ኣየሕፈርካንን፣ ተደጊለካ። ኣመኪኻኒ፣ ተመኪኸካ። ኩሉ ስራሕካ፣ ታምራት እዩ። ኩሉ ስራሕካ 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 ታምራት እዩ። እቲ ኣለኹ ለኹ ዝበልካ ኣይውድኣን እዩ ቁጽሪ ዓመታትካ። እቲ ኣለኹ ለኹ ዝበልካ ኣይውድኣን እዩ ቁጽሪ ዓመታትካ። ኩሉ ስራሕካ፣ ኩሉ ስራሕካ፣ ኩሉ ተግባርካ፣ ኩሉ ተግባርካ ታምራት። ኩሉ ስራሕካ፣ ኩሉ ስራሕካ ታምራት እዩ። ኩሉ ስራሕካ፣ ኩሉ ኩሉ ስራሕካ፣ ታምራት እዩ ኩሉ ስራሕካ፣ ኩሉ ስራሕካ፣ ታምራት እዩ ኩሉ ተግባርካ፣ ታምራት እዩ ኩሉ ተግባርካ፣ ታምራት እዩ ኩሉ ስራሕካ፣ ታምራት እዩ ኩሉ ስራሕካ፣ ታምራት እዩ ኩሉ ተግባርካ፣ ታምራት እዩ ኩሉ ተግባርካ። ናይ መስቀል ፍቕሪ ዶ ክጅምሮ፣ ናይ ክገልጾ፣ ናይ መስቀል ስራሕ ዶ ክጅምሮ፣ ኣየናይ ገዲፈ ኣየናይ ክገልጾ፣ ሓንቲ መዓልቲ ኢድካ ዘይብሉ ኣይፈልጥን እየ ዘመነይ ኩሉ፣ ሓንቲ መዓልቲ እኳ ኢድካ ዘይብሉ ኣይፈልጥን እየ ዘመነይ ኩሉ፣ ሓንቲ መዓልቲ እኳ ኢድካ ዘይብሉ ኣይፈልጥን እየ ዘመነይ ኩሉ፣ ሓንቲ መዓልቲ እኳ ኢድካ ዘይብሉ፣ ኣሜን፣ ኣይፈልጥን እየ ዘመነይ ኩሉ፣ ሓንቲ መዓልቲ ኢድካ ዘይብሉ ኣይፈልጥን እየ። ብናይ መስቀል ፍቕሪ ዶ ክጅምሮ፣ ኣየናይ ገዲፈ ኣየናይ ክገድፎ፣ እቲ ናይ መስቀል ስራሕ ዶ ክጅምሮ፣ ኣየን ገዲፈ ኣየናይ ክገድፎ፣ ሓንቲ መዓልቲ ኢድካ ዘይብሉ፣ ኣሜን፣ ኣይፈልጥን እየ ዘመነይ ኩሉ፣ እወ፣ ሓንቲ መዓልቲ ኢድካ ዘይብሉ ኣይፈልጥን እየ ዘመነይ ኩሉ፣ ሓንቲ መዓልቲ፣ እወ፣ ሓንቲ መዓልቲ ኢድካ ዘይብሉ፣ እወ፣ ኣይፈልጥን እየ ዘመነይ ኩሉ፣ ኣሜን፣ ሓንቲ መዓልቲ ኢድካ ዘይብሉ ኣይፈልጥን እየ ዘመነይ ኩሉ፣ ኣሜን፣ ሓንቲ መዓልቲ እኳ ኢድካ ዘይብሉ ኣይፈልጥን እየ ዘመነይ ኩሉ፣ ኩሉ፣ ኩሉ ስራሕካ፣ ኩሉ ስራሕካ፣ ኩሉ ስራሕካ፣ ኩሉ ስራሕካ፣ ኩሉ ስራሕካ ተኣምራት እዩ፣ ኩሉ ስራሕካ ተኣምራት እዩ፣ ኩሉ ስራሕካ፣ ኣሜን፣ ተኣምራት እዩ፣ ኩሉ ተግባርካ ተኣምራት እዩ፣ ኩሉ ስራሕካ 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 ተኣምራት እዩ፣ መስተንክር እዩ፣ ኩሉ ስራሕካ ተኣምራት እዩ፣ መስተንክር እዩ፣ ኩሉ ስራሕካ፣ ኩሉ ስራሕካ፣ ኣሜን፣ ኩሉ ስራሕካ፣ እወ፣ ኩሉ ስራሕካ፣ ኣሜን፣ ኩሉ ስራሕካ፣ ኩሉ ስራሕካ ተኣምራት እዩ። እኔ ምንባረይ ተኣምራት እዩ። ናተይ እውን ናብራ ተኣምራት እዩ። ናተይ እውን ናብራ ተኣምራት እዩ። ኩሉ ስራሕካ ተኣምራት እዩ። ስራሕካ ተኣምራት እዩ። ኩሉ ስራሕካ ተኣምራት እዩ። ኩሉ ስራሕካ፣ ኩሉ ስራሕካ፣ ኩሉ ስራሕካ። ኩሉ ተግባርካ፣ ኩሉ ስራካ፣ ኩሉ ስራካ ታምራት እዩ። ኩሉ ስራካ ታምራት እዩ። ኩሉ ስራካ፣ ኩሉ ስራካ። ምኽሪ መኺሮም ምስ ደርበዩኒ፣ እስቲ እንታይ ይኹን ህልሙ እዚ ሓላሚ? ምሟቱ ተርፎን እዩ ጉድጓድ ተደርብዩ እንዳተባህለ ግን ክብሪ ተራእዩ። ከይተፈጸመ ህልሙ ናይ መውት ዝወርሶ ኣለዎ ብዙሕ በረከት። ኣሜን። ከይተፈጸመ ህልሙ ናይ መውት ዝወርሶ ኣለዎ ብዙሕ በረከት። ከይተፈጸመ፣ ከይተፈጸመ ህልሙ ናይ መውት ዝወርሶ ኣለዎ ብዙሕ በረከት። ከይተፈጸመ፣ ኣውጅዎ። ህልሙ ናይ መውት ዝወርሶ ኣለዎ ብዙሕ በረከት። ከይተፈጸመ፣ ከይተፈጸመ ህልሙ ናይ መውት ዝወርሶ ኣለዎ ብዙሕ በረከት። ምኽሪ መኺሮም፣ ምኽሪ መኺሮም ምስ ደርበዩኒ፣ እስቲ እንታይ ይኹን ህልሙ እዚ ሓላሚ? ምሟቱ ይተርፎን እዩ ጉድጓድ ተደርብዩ እንዳተባህለ ግን ክብሪ ተራእዩ። ከይተፈጸመ ህልሙ ናይ መውት ዝወርሶ ኣለዎ። ኣሜን። ከይተፈጸመ ህልሙ ናይ መውት ዝወርሶ ኣለዎ ብዙሕ በረከት። ኣሜን። ከይተፈጸመ ህልመይ ዘይመውት ዝወርሶ ኣለዎ ብዙሕ በረከት። ሃሌሉያ። ሃሌሉያ። ኦ፣ ሃሌሉያ። ስም ይባረክ። ኩሉ ስራካ፣ ኩሉ ተግባርካ፣ ሃሌሉያ፣ ኩሉ ስራካ፣ ኩሉ ተግባርካ፣ ኣሜን። ኩሉ ስራካ ታምራት እዩ፣ ኩሉ ተግባርካ ታምራት እዩ፣ ኩሉ ስራካ፣ ኩሉ ተግባርካ። እቲ ኣለኹ ለኹ ዝበልካ ኣይውዳእን እዩ ቁጽሪ ዓመታትካ። እቲ ኣለኹ ለኹ ዝበልካ ኣይውዳእን እዩ ቁጽሪ ዓመታትካ። እቲ ለኻ ኩሉ ስራካ፣ ኣሜን። ኩሉ ስራካ፣ ኩሉ ስራካ፣ ኩሉ ስራካ፣ ኩሉ ስራካ፣ ኩሉ ተግባርካ፣ ኩሉ ተግባርካ። ኩነታተይ ከይረኤኹ ሎሚ ከመስግነካ፣ ሎሚ ከመስግነካ፣ ኣሜን። ሎሚ ከመስግነካ ደው ኢለ ኣለኹ። ነገራተይ ከይረኤኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ከባቢየይ ከይረኤኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ነገራተይ ከይረኤኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ደው ኢለ ኣለኹ፣ ሎሚ ከመስግነካ ደው ኢለ ኣለኹ። ከይረኣኹ ሎሚ ከመስግነካ ደው ኢለ ኣለኹ፣ ሎሚ ከመስግነካ ደው ኢለ ኣለኹ፣ ሎሚ ከመስግነካ ደው ኢለ። ከባቢየይ፣ ከባቢየይ ከይረኣኹ ሎሚ ከመስግነካ ደው ኢለ ኣለኹ፣ ሎሚ ከመስግነካ፣ ሎሚ ከመስግነካ ደው ኢለ። ነገራተይ ከይረኣኹ ሎሚ ከእልለልካ፣ ሎሚ ንንጉሱ። ሃሌሉያ። ንኸባቢየይ ከይረኣኹ ሎሚ ከመስግነካ ደው ኢለ ኣለኹ፣ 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 ሎሚ ከመስግነካ፣ ሎሚ ከመስግነካ ደው ኢለ ኣለኹ፣ ደው ኢለ ኣለኹ። ሃሌሉያ። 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 እስኪ እልል በልሉ ነዚ ንጉስ። ንዓኻ፣ ንዓኻ። ክብሩ ውሰድ፣ ክብሩን ውሰድ፣ ክብሩን ውሰድ፣ ክብሩን ውሰድ፣ ክብሩን ውሰድ። ሃሌሉያ፣ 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 ሃሌሉያ። እናመሰግንሃለን ኣባዬ፣ እናመሰግንሃለን መንፈስ ቅዱስ። ውዕለትካ ኣይንርስዕን ኣባዬ። ሃሌሉያ፣ እናመሰግንሃለን ኣባዬ። ስለ እስትንፋሳችን ኣባዬ የመስግነካ ኣለኹ። ስለ ኩሉ የመስግነካ ኣለኹ ኣባዬ። ስለ ዝረሳዕኹዎ ነገር እንኳን የመስግነካ ኣለኹ ኣባዬ። እናመሰግንሃለን ኣባዬ። ጸሎታችን ሲመለስ እንረሳለን ኣባዬ። እናመሰግንሃለን፣ እናከብርሃለን ኣባ። ሃሌሉያ። ምስጋናህን አንረሳም መንፈስ ቅዱስ፣ አንረሳም። ሃሌሉያ፣ እንባርክሃለን። ሃሌሉያ፣ ተመስገን፣ ስሙ ይባረክ። ሃሌሉያ። አንተ በመንፈስ የምትመለክ፣ ሃሌሉያ። አንተ እውነተኛ አባት ኢየሱስ፣ እንወድሃለን። ኦ፣ ስምህ ይባረክ መንፈስ ቅዱስ፣ እንባርክሃለን። ሃሌሉያ። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲኻዮ ናተይ ነገር። ሃሌሉያ። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲኻዮ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል። ኣሜን፣ ሃሌሉያ። ኩሉ እንዲኻ ኮይንካለይ ኣብቲ መስቀል። ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲኻዮ ናተይ ነገር። ሃሌሉያ። ሓይሊ መርገም መታን ከይህላባይ ከፊልካዮ ኣብቲ መስቀል ንኹሉ ዕዳይ። ሓይሊ ሓጢኣት መታን ከይስልጥን ኣባይ ከፊልካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲኻኒ፣ ኣርዑተይ ሴርካ ቅንእ ኣቢልካኒ። ብሓርነት ክመላለስ ፈቲኻኒ፣ ኣርዑተይ ሴርካ ቅንእ ኣቢልካኒ። እንተዘይዘመርኩልካ፣ ተዘየመስገንኩኻ፣ ኣነ ተዘየምለኩ፣ ፍግም ተዘይበልኩልካ፣ ታዩ ምኽንያተይ? ታዩ ምኽንያተይ ከም ዘይተገብረሉ? የሱስ፣ ታዩ ምኽንያተይ? ታዩ ምኽንያተይ? ታዩ ምኽንያተይ ከም ዘይተውዓለሉ? ታዩ ምኽንያተይ? ታዩ ምኽንያተይ? ታዩ ምኽንያተይ ከም ዘይተገብረሉ? ታዩ ምኽንያተይ? ታዩ ምኽንያተይ? ታዩ ምኽንያተይ ከም ዘይተውዓለሉ? ታዩ ምኽንያተይ? ባርነተይ ኣርሂካዮ፣ ንጸልማተይ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ ፍጥረት እንዴ ኮይነ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲኻዮ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲኻዮ ናተይ ነገር። ንኣይ ኢልካ ዘትረፍካዮ ኣብቲ መስቀል፣ ዝውስኸሉ ዘጉደልካዮ ከቶ የልቦን። ንኣይ ኢልካ ዘትረፍካዮ ኣብቲ መስቀል፣ ዝውስኸሉ ዘትረፍካዮ ከቶ የለን። እቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካ ኩሉ ወዲእኻዮ። ኣሜን። እቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካ። ተፈጸመልካ ኩሉ ወዲኻዮ። ንመርገመይ ወሲድካዮ ብበረኸት ለዊጥካዮ። ብቑስልኻ ኣነ ሓዌ ብስምራትካ ተፈዊሴ። ንሓጢኣተይ ኢኻ መይትካ ንጽድቀይ ድማ ተንሲኻ። ክእውጄ ትንሳኤኻ ክእውጄ ትንሳኤኻ። ሃሌሉያ። ክእውጄ ትንሳኤኻ ክእውጄ ትንሳኤኻ ክእውጄ ትንሳኤኻ። ኩሉ እንዲኻ ኾይንካለይ ኣብቲ መስቀል። ኩሉ እንዲኻ ኾይንካለይ ኣብቲ መስቀል። ኩሉ እንዲኻ ኾይንካለይ ኣብቲ መስቀል ኣብቲ መስቀል። ወዲኻዮ ናተይ ነገር። ሃሌሉያ። ወዲእዎ እሱ። ሃሌሉያ። ኩሉ ወዲእዎ፣ ዝተረፈ የለን፣ ዝተረፈ የለን። ሃሌሉያ። ዝተረፈ የለን። ስሙ ይባረክ። ኩሉ ወዲእዎ እዩ። ሃሌሉያ፣ ሃሌሉያ። ስሙ ይባረክ ኢየሱስ። ኩሉ ወዲእኻዮ ኢኻ፣ ኩሉ ወዲእኻዮ ኢኻ። ሃሌሉያ ኢየሱስ፣ ወዲእኻዮ ኢኻ፣ ወዲእኻዮ። Thank you. ኣሜን። Thank you. ሃሌሉያ። ሃሌሉያ። ኩሉ እንዲኻ ኾይንካለይ ኣብቲ መስቀል፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ናተይ ነገር። ኩሉ እንዲኻ ኾይንካለይ ኣብቲ መስቀል፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ናተይ ነገር ኩልኻ፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ናተይ ነገር። ኣሜን። ኩሉ እንዲኻ ኾይንካለይ ኣብቲ መስቀል፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ናተይ ነገር። ሓይሊ መርገም መታን ከይህሊ ናባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ሓይሊ ሓጢኣት መታን ከይስልጥን ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈዊስካኒ፣ ሃሩተይ ሰርካ ቅንእ ኣቢልካኒ። ብሓርነት ክመላለስ ፈቲኻኒ፣ ኣርዑተይ ሴርካ ቅንእ ኣቢልካኒ። እንተዘይዘመርኩልካ፣ ተዘየመስገንኩኻ፣ ኣነ እንተዘየምለኩ፣ ፍግም ተዘይበልኩልካ፣ እንታዩ ምኽንያተይ? እንታዩ ምኽንያተይ? ከም ዘይተገብረሉ ታዩ ምኽንያተይ፣ ታዩ ምኽንያተይ፣ ታዩ ምኽንያተይ ከም ዘይተውዓለሉ ታዩ ምኽንያተይ፣ ታዩ፣ ታዩ ምኽንያተይ፣ ታዩ ምኽንያተይ ከም ዘይተገብረሉ ታዩ ምኽንያተይ፣ ታዩ፣ ታዩ ምኽንያተይ፣ ታዩ ምኽንያተይ ከም ዘይተውዓለሉ ታዩ ምኽንያተይ። ባርነተይ፣ ባርነተይ ኣርሂካዮ፣ ንጸልማተይ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ ሓድሽ ፍጥረት እንደ ኮይነ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ። ሉብዲኻ ኾይንካለይ ኣብቲ መስቀል። ኩሉ እንዲኻ ኾይንካለይ ኣብቲ መስቀል። ኩሉ እንዲኻ ኾይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ናተይ ነገር። ኩሉ እንዲኻ ኾይንካለይ ኣብቲ መስቀል። ኩሉ እንዲኻ ኾይንካለይ ኣብቲ መስቀል። ኩሉ እንዲኻ ኾይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ናተይ ነገር። ሃይሊ፣ ሃይሊ መርገም መታን ከይህላባይ ከፊልካዮ ኣብቲ መስቀል ንኹሉ እዳይ። ሃይሊ ኃጢኣት መታን ከይስልጥን ኣባይ ከፊልካዮ ኣብቲ መስቀል ንኹሉ እዳይ። ብሓርነት ክመላለስ ፈቲኻኒ፣ ኣርዑተይ ሰይርካ ቅንእ ኣቢልካኒ። ብሓርነት ክመላለስ ፈቲኻኒ፣ ኣርዑተይ ሰይርካ ቅንእ ኣቢልካኒ። እንተዘይዘመርኩልካ፣ እንተዘየመስገንኩኻ፣ ኣነ ፍግም ዘዘይበልኩልካ፣ እንታዩ ምኽንያተይ፣ እንታዩ ምኽንያተይ ዘይወዓለሉ፣ እንታዩ ምኽንያተይ፣ እንታዩ ምኽንያተይ፣ እንታዩ ምኽንያተይ ከም ዘይተውዓለሉ፣ እንታዩ ምኽንያተይ፣ እንታዩ ምኽንያተይ፣ እንታዩ ምኽንያተይ ከም ዘይተገብረሉ፣ እንታዩ ምኽንያተይ። ባርነተይ ኣሪካዮ፣ ንጸልማተይ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ ሓድሽ ፍጥረት እንደ ኮይነ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ። ኩሉ እንዲኻ ኾይንካለይ ኣብቲ መስቀል። ኩሉ እንዲኻ ኾይንካለይ ኣብቲ መስቀል። ኩሉ እንዲኻ ኾይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ናተይ ነገር። ኩሉ እንዲኻ ኾይንካለይ ኣብቲ መስቀል። ኩሉ እንዲኻ ኾይንካለይ ኣብቲ መስቀል። ኩሉ እንዲኻ ኾይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ናተይ ነገር። ሃሌሉያ። ዘትረፍካዮ ኣብቲ መስቀል ዝውስኸሉ ዘጉደልካዮ ከቶ የልቦን። ንኣይ ኢልካ ዘትረፍካዮ ኣብቲ መስቀል ዝውስኸሉ ዘጉደልካዮ ከቶ የልቦን። እቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካ ኩሉ ወዲኻዮ። እቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካ ኩሉ ወዲኻዮ። ንመርገመይ ወሲድካዮ፣ ብበረኸት ለዊጥካዮ። ብቑስልኻ ኣነ ሓውየ፣ ብስምብራትካ ተፈዊሰ። ንሓጢኣተይ እምባ ሞይትካ፣ ንጽድቀይ ድማ ተንሲኻ። ክእውጅ ትንሳኤኻ፣ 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 ክእውጅ ትንሳኤኻ። ኩሉ ዲኻ ኾይንካለይ ኣብቲ መስቀል። ኩሉ ዲኻ ኾይንካለይ ኣብቲ መስቀል። ኩሉ ዲኻ ኾይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ናተይ ነገር። ኩሉ ዲኻ ኾይንካለይ ኣብቲ መስቀል። ኩሉ ዲኻ ኾይንካለይ ኣብቲ መስቀል። ኩሉ ዲኻ ኾይንካለይ ኣብቲ መስቀል። ኣብቲ መስቀል ወዲኻዮ ናተይ ነገር። ኢየሱስ ተበጃውየይ፣ ኢየሱስ ተበጃውየይ፣ ኢየሱስ ተበጃውየይ፣ ኢየሱስ ተበጃውየይ፣ ኢየሱስ ተበጃውየይ፣ ኢየሱስ ተበጃውየይ። ኣየናይ ሃያል፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፋት ዝምንዝዕ? ሓደ እኳ የለን የሱስ ከማኻ ዝብጆፍ ክንዳይ ጻድቕ ዝበሃል። ሓደ እኳ የለን የሱስ ከማኻ ጻድቕ ዝበሃል። ሓደ እኳ፣ ሓደ እኳ የለን የሱስ ከማኻ ዝረአ ክንዳይ ጻድቕ ዝበሃል። ኣየናይ ሃያል፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፋት ዝምንዝዕ? ሓደ ሓደ እኳ የለን የሱስ ከማኻ፣ ዝረአ ክንዳይ ጻድቕ ዝበሃል ሓደ እኳ የለን የሱስ ከማኻ፣ ዝምጀው ክንዳይ ጻድቕ ዝበሃል ሓደ እኳ የለን የሱስ ከማኻ፣ ጻድቕ ዝበሃል ሓደ እኳ የለን የሱስ ከማኻ፣ ዝረአ ክንዳይ ጻድቕ ዝበሃል። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን፣ ኣሜን። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን፣ ተመስገን በሎ። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን የሱስ፣ ኦ ተመስገን፣ ኦ ተመስገን፣ ተመስገን፣ ኣምላኬ ተመስገን፣ ተመስገን፣ ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን፣ ኦ ተባረኽ፣ ኦ ተባረኽ፣ ተባረኽ፣ ኦ ተባረኽ፣ ኦ ተባረኽ፣ ተባረኽ፣ ኢየሱስ ተባረኽ፣ ኦ ተባረኽ፣ ተባረኽ፣ ኦ ተባረኽ፣ ኦ ተባረኽ፣ ተባረኽ፣ ኢየሱስ ተባረኽ፣ ኦ ልዕል በል፣ ኦ ልዕል በል፣ ልዕል በል፣ ኦ ልዕል በል፣ ኦ ልዕል በል፣ ልዕል በል፣ ኢየሱስ ልዕል በል። ሓደ እኳ የለን የሱስ ከማኻ፣ ዝረአ ጻድቕ ዝበሃል ሓደ እኳ የለን የሱስ ከማኻ፣ ጻድቕ ዝበሃል። ኦ ተመስገን፣ ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን፣ ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን፣ ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ሃሌሉያ ለክብሩ። ከማኻ የለን ኣባ። ሃሌሉያ፣ ሃሌሉያ። እስከ ትውረዱ። ኢየሱስ ተመስገን፣ ኦ ተመስገን። ኣኽብርዎ እስከ ነዚ ኣምላኽ። The King of the Kings is in the house. ኦ ተመስገን፣ ተመስገን፣ ኦ ተመስገን። ኦ ተመስገን፣ ተመስገን፣ ኢየሱስ ተመስገን። ኦ ተመስገን፣ ተመስገን፣ ኢየሱስ ተመስገን። ኦ ተመስገን፣ ተመስገን፣ ኢየሱስ ተመስገን። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን። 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 ኣኽብርዎ እስከ እዚ፣ the King of Kings, the only King is on earth. ኢየሱስ ተመስገን። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን። ናይ መወዳእታ። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን። ኣባቴ ተመስገን፣ ጌትዬ ተመስገን፣ ውድዬ ተመስገን፣ ክቡሩ ተመስገን፣ ንጉሱ ተመስገን። እስከ በጣቕዒት እልል። ኦ ተመስገን። እስከ እቲ ሞቐስ ኢልኩም 1 ሚኒት ክንበና ጎይታ። ተመስገን፣ ተመስገን፣ ኢየሱስ ተመስገን። ኦ ተመስገን፣ ተመስገን፣ ኢየሱስ ተመስገን። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን። ሓደ እኳ የለን ኢየሱስ ከማኻ ዝብጀው ክንዳይ ጻድቕ ዝበሃል። ሓደ እኳ የለን ኢየሱስ ከማኻ ዝረአይ ክንዳይ ጻድቕ ዝበሃል። ሓደ እኳ የለን ጎይታይ ከማኻ ዝብጀው ክንዳይ ጻድቕ ዝበሃል። ጻድቕ ዝበሃል እስኪ ነቲ ዘጽድቐካ ክርስቶስ ወዲ ኣምላኽ እስኪ ብኽብሪ እልልልልልልልልልልልልል። ነቲ ዋጋ ድኸፈለልካ የሱስ ከማኻ ድበለ የለን። The only King of Kings, we love you. እስኪ one more time ንእግዚኣብሔር ኣቦ ነቲ ክቡር ወዱ ድለኣኸልና እልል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 ል። ሃሌሉያ፣ ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። ኣመስግኑ እስከ 1 ሚኒት። ጎይታ ኣመስግኑ እንዲ ድብል ኣሎ። ከምዚ ዓይነት መንፈስ ካብኡ እምበር ካብ ምንም ኣይኮን፣ ኣይኮን እንዲ ኣሕዋተይ። ኣብ ሜጋ ቸርች ደይትሪኦ፣ ኣብ ካልእ ደይትሪኦ ክባርኸና ስለ ድፈትዎ እስከ ኣመስግኑ፣ ኣመስግኑ እስከ። Thank you በልዎ። Thank you, Lord. There's no king like him. The only King of Kings on earth, that's him. በይኑ በቃ። There's no king like him. በቃ። ንጉስ ከሎ ኣብዚ መጺኡ ድወረደ ንዓና ድሞተ ክርስቶስ ስም ጥራይ በቃ። ድረኣየልና እሱ እዩ። ኣይኮነ እንዲ? ኣብዚ ጠውጠው ክንብል ከለና እሱ ይረኣይ። ክንከይድ ከለና እሱ ይረኣይ። ክንወጽእ ከለና እሱ ጥራይ። I love you, Lord. ከማኻ ድበለ የለን። እስከ one more time ንጎይታ የሱስ ኣጣቕዑሉ። We love you, love you, love you, love you, love you. እግዚኣብሔር ይባረኽ። ሃሌሉያ። ኮፍ ክትብሉ ኢኹም። እግዚኣብሔር ይባረኽ። ሙዚቀኛታት ኣምላኽ ይባርኩም። እስኪ ኣጣቕዑሎም ሙዚቀኛታት። God bless you. Wonderful. ሃሌሉያ። እግዚኣብሔር ይባረኽ። ጸሎት ዝመራሕትና እሱ ኣምላኽ ይባርኪ። ኣዊን መዘምራን ከ ኣምላኽ ይባርኮም። እስኪ ጸቕዑሎም። ሃሌሉያ። ብጸሎትኩም ከ ኣይትረስዕዎም። Very heavy duty ዝኾነ ኣገልግሎት እዩ። ጎይታ ሓግዘና ኣሎ። እግዚኣብሔር ይባረኽ። ከምዚ ትሪኦ ካልእ ጋሻ ኣለና ሎሚ። እስከ ንፓስተር እንኳዕ ደሓን መጻኻ በልዎ በጣቕዒት። ንፀሓይ ሓፍትና ሃኸሙ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ተባሪኽና ዶ ኣሕዋት? ናይ ብሓቂ እግዚኣብሔር ይባረኽ። ጎይታ ኩሉ ግዜ ካብ ደኸምናይ እንዳልዓለ ኣብዚ ኮፍ ደበለና ኣክሱም ይባረኽ። ኣሜን ዶ? ኩርዓትና እሱ እዩ፣ ሓይልና እሱ እዩ። ክብርና ኣምላኽ ይኹን። ሃሌሉያ። እስከ ሓደሽቲ ሰላም ክንብለኩም። መን ክብል ሓፍተይ? ሄለን፣ ናይ ጀጀ መምህር? ኣጣቆላ እስከ። ሃሌሉያ። ቨሪ ብላቭድ ዝኾነ ናይ ጀጀ መምህር፣ ሳሪ ኣይኮነን ድብል፣ ናይ ጀጀ ኣብ ካልቬሪ መምህር እያ። ሄለን፣ ምሽ ዶ? ናይ መን? ነዋን ቲቸር ቱ። ኦኬ፣ ድገሙላ እስከ ንነዋ ኸዓ። ደቅና ትምህር ደላ። ካልእ ኸዓ ናታን? ናታን። እስከ ናታን ከዓ ኣጣቕዕሉ። ካልቨሪ ሓደ ዓመት ምሂረ ነይረ ናይ ዩዝ። ሓደ ካብኦም እዩ። እስከ ኣጣቕዕሉ ካልኣይ ግዜ። ቨሪ ጀንትልማን። ወድኺ? ኦ፣ ዩ ኣር ላኪ። ኣጣቕዑላ እንደገና። ካብቶም ድምህሮም ነበርኩ። Were you 16? Last year? Was 16። ኣረ? ክነግረኩም ኣይክእልን። እቲ ጀንትልነቱ ትገለስ ወዲ 20 ገለ እዩ ዝመስል። ዋ፣ ንስኻ ድወለደት፣ ንዓኻ ድወለደት ተዓዊታ ኣለ ነይረ ንሄሉ። ኣምላኽ ይባርኪ። So good example። ናይ ብሓቂ ክነግረኩም ግርም እዩ ድብለኒ። በቃ ሓበሻ ምዃኑ ከዓ ካባና ምዃኑ ብጣዕሚ ደስ ኢልኒ። ዌልካም ናቲ። So gentleman, keep going። ጎይታ ይባረኽ። እስከ ካልእ ሓድሽ ደይመፀ መፂኡ ደይፈልጥ። ኦ፣ ኣኽበረት እስከ ጣቆላ። ዌልካም፣ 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 ዌልካም። ማዕጾናን ልብናን ክፉት እዩ። ዌልካም ኤቭሪባዲ። ምሳና ኮይንኩም ክተምልኹ፣ ንእግዚኣብሔር ክተመስግኑ ካብኡ ንላዕሊ የለን። ኦ፣ ቢኒ፣ ኦ፣ ኦኬ። ኣይ ቲንክ እዛ ኦኬ ኣለ ክቕይር ኣለኒ። ቢኒ እስከ ጣቆሉ። ዌልካም፣ ዌልካም፣ ዌልካም ዌልካም ቢኒ። እንኳዕ ደሓን መጻኹም። ደስ ድብል በቃ ኣይኮነን። ናይ ኣሕዋትካ ገጽ ክትርእየካ ከለኻ ደስ እዩ ድብለክ። I'm so happy። ንጎይታ የመስግኖ። እስከ ካልእ ኣለና ድዩ? ግዜ ቁሩብ ክንቁጥብ። ሙዚቀኛታት ተባሂልኩም ኢኹም። ኣይ፣ ክሳይ ክድገሞም፣ ክድምዑ ደልዮም ኣለዉ። I think ግዜ ካብ ኣይንጥፍእና ሕጂ። ጎይታ ይባረኽ። ብኩሉ ጎይታ የገልግለና ኣሎ ብመንፈሱ። ረቡዕ ሰዓት ክንደይና ንረኸብ? 6:30። ድኸኣልኩም ፕሊዝ። ዓንዲ ሕቆ ናይ ቸርች እንታይ እዩ? ጸሎት እዩ። Keep going. We're gonna bug you again and again. ካልእ የብልናን። ጎይታ ክሕግዘና እዩ። ብስኬጁልን ብኩሉን። ሰንበትካ ሰዓት ክንደይ? ጎይታ ሰዓት ክንደይ ደሎ ኣብዚ? He's punctual። ናይ ሰዓት ኣምላኽ መን እዩ? ናይ ግዜ ኣምላኽ። So ጎይታ ነኽብሮ ኢና። ካብዚ ላዕሊ ብምኽባር ብሰዓት ከዓ ክነኽብሮ ጎይታ ይጽውዓና ኣሎ። ካልእ ብዙሕ የብልናን። ከም ትሪኦ ፓስተር ኣምላኽ ይባርካ። እስካ ጣቆር ፓስተር ጎይታ ሓጊዝዎ መጽሓፍ ሃቲሙ ኣሎ። ናብ ቃል ኣምላኽም ደካፍለና ፓስተር እዩ። So ብዛዕባ እታ መጽሓፍ 5 ደቂቕ ባዕሉ ክዛረበና እዩ፣ ባዕሉ ከብርሃልና እዩ። ቅድሚኡ ግን just quickly 20 ቦባእን በቃ ነፂ ናብዚ መጽሓፍ ክጽልየልና ኢና። ካልእ የብልናን። በቃ ንኦም ንጎይታን እዚ ቦታ ገርፈ ኣለኹ። ኣምላኽ ባርኮም። ጎይታ ነመስግነካ ኣለና። ስለ ዝጸናሓና ግዜ ተመስገን። ጎይታ ምሕረትካ ስለ ዝበዝሓልና ናብ ቤትካ መጺና ኣለና እሞ ኢየሱስ ንዓኻ ጸዊዑ ዝሓፈረ የለን። ኢየሱስ ንዓኻ ጸዊዑ ዘይተፈወሰ የለን። ኢየሱስ ንዓኻ ጸዊዑ ዘይተጸናንዐ የለን። ጎይታ ሕጂ ድማ ካብቲ ዝሃብካና ህያብ ናብ ቤትካ ሒዝና መጺና ኣለና እሞ ንስኻ ኣብዚሕካ ክትባርኾ፣ ነዚ ከምጽኡ ዘይከኣል ድማ ጎይታ ብኹሉ ክትረድኦም ብሽም የሱስ ክርስቶስ ስም ሓደ ኣምላኽ ኣሜን። ንስኻ ኣብዚሕካ ክትባርኾ፣ ነዚ ከምጽኡ ዘይከኣል ድማ ጎይታ ብኹሉ ክትረድኦም ብሽም የሱስ ክርስቶስ ስም ሓደ ኣምላኽ ኣሜን። እግዚኣብሔር ይባረኽ። በቃ ንፓስተር ግዜ ክንህቦ ኢና። ኣምላኽ ይባርኩም። ተባረኹ። ኩሉ ክብሪ ንመን ይኹን? እግዚኣብሔር ኣምላኽ ዝተመስገነ ይኹን። ብምርኣይኩም ደስ ዝብለኒ። ኣሜን ዶኒ። ንኣምላኽ ከኽብር ህዝቢ ኣምላኽ ክትርኢ ካብኡ ዝዓቢ ነገር የለን። ስፔሻሊ ከዓ ዘገልገልካዮ ህዝቢ፣ ዝፀዓርካሉ ህዝቢ ዓብዩ እንዳወሰኸ ክኸይድ ክትሪኦ ከለኻ ትሕጎስ። ኣሜን ዶኒ። ምኽንያቱ ዋላ ኣብ ሰማይ ዕዮና ተፀኒዕልና ጥራይ ኢና ካብ ኣምላኽ እንታይ ንኸውን? ንሽለም ማለት እዩ። ስለዚ እቲ ዕዮ ከምዚ ምቕፃሉ ንኣምላኽ ነመስግኖ። ኣሜን ዶኒ። ተሲእና እስኪ ንጎይታ ስሙ ክንፅውዖ ኢና። ኣሎ ኣብ ማእኸልና ክነኽብሮ ፀኒሕና፣ መንፈሱ ኣብዚ ቦታ እዚ ኣሎ። ሃለሉያ። እኒ ተታሒዝና እስኪ ዳህስሰኒ ጎይታ ንበሎ። ሃለሉያ። መፂና ጎይታ ዳህሲስና ክንወፅእ። ኢዱ ክትንክፈካ ከላ ፈውሲ ኣሎ። ኢዱ ክትንክፈካ ከላ ምፅንናዕ ኣሎ። ኢዱ ክትንክፈካ ከሎ ምልዋጥ ኣሎ። በሎ ዶሲ ካፓ ዶሜንታ ፕሮሌቬጂ ራካንቶስ ፔሌቮ ዶሚያና ማንቲ። ጎይታ እግዚኣብሔር ነመስግነካ ኣለና፣ ሽምካ ንባርኾ ኣለና፣ ልዕል ነብለካ ኣለና። ሃሌሉያ። We love you። ሃሌሉያ። ኢድካ በዚ ቦታ እዚ ትሕለፍ። ንሕማም እትፍውስ ኢድካ ትሕለፍ። ኣርዑት እትሰብር ኢድካ ትሕለፍ። መናድቕ እተፍርስ ኢድካ ትሕለፍ። ተጸናንዕ ኢድካ ትሕለፍ። ተበርትዕ ተልዕል ኢድካ ትሕለፍ። ሎሚ እግዚኣብሔር ህዝብኻ ብኣኻ ይተንከፍ፣ ብመንፈስካ ይተንከፍ፣ ብቓልካ ይተንከፍ፣ በምልኾ ይተንከፍ። ላዱን ኤንሳ ፕሮለቨንዲያ ጸልዩ እስኪ ተንክዮ ንበትሮ። ማዳሽ ኤፖ ፕሬቬዲያ ናማ ክላቦር ዴ ለቦዶሲያ ፓርዳና ማንዳ ማንቶ ፕሬቬዲያ ሞሳ ፓርዶና ናማንዳ። ናይ እግዚኣብሔር ኢድ ኣብዚ ጉባኤ እዚ፣ ሃሌሉያ፣ ኣጻብዑ ኣብዚ ጉባኤ እዚ፣ ሓይሉ ኣብዚ ጉባኤ እዚ። In Jesus name I pray። ብሮቲየና ማንዳ። ኣቦ ዘይተኸሎ ዘበለ ኩሉ ይነቐል። ናትካ ነገር ይብዛሕን ይወስኽን። ንስኻ ዘይተኸልካዮ ካባኻ ዘይኮነ ዘበለ ሕማም ይነቐል። ተጽዕኖ ይለዓል። ብኢየሱስ ክርስቶስ ስም ናይ ዲፕሬሽን ሓይሊ ብኢየሱስ ስም ይሰበር። ማዳቭ ኣዶና ማክላቦዳ ይሰበር በኢየሱስ ስም። ኢዱ ንምድሓን ሓጻር ኣይከነትን። ክብደት ዘበለ በዛ ሰዓት እዚኣ፣ ተጽዕኖ ዘበለ በዛ ሰዓት እዚኣ፣ ሕማም ዘበለ በዛ ሰዓት እዚኣ በኢየሱስ ክርስቶስ ሕያው ስም ይኽድ ይብል ኣለኹ። ቫዲያና ማግላቦር ዳቫዳና ማንዳ። ንጎይታ ከም ዝበልዎ ኢኹም፣ ንኸገልግለካስ ሓይሊ፣ ንኸኽብረካስ ሓይሊ፣ ብርሃን ክኾነልካስ ሓይሊ። ኣሜን ደኒ። እስኪ ሓይሊ በሉ። ሃሌሉያ። ንኸገልግለካ ታይ? ሓይልኻ በሉ። ሃሌሉያ። ንኸኽብረካ ታይ? ሓይልኻ። ናይ እግዚኣብሔር ጸጋ ኣብዚ ቦታ እዚ ይገለጽ። It's all about his grace። ዘይግባኣካ፣ ዘይግባኣኪ፣ ዘይግባኣና ምድሓን ዝሰለመና፣ ዘይግባኣና ጸጋ ዝሃበና፣ ዘይግባኣና ፍቕሪ ኣባና ዝገለጸ፣ ዘይግባኣና ሓይሊ ኣባና ዝገለጸ ብኢየሱስ ክርስቶስ ሕያው ስም ንዓኻ ነኽብረካ ኣለና፣ ልዕል ነብለካ ኣለና። ኣቦ ተመስገን፣ ስለ ኩሉ ነገር ንባርኸካ። የሱስ ስም ኣሜን። ኮፍ ክንብል ኢና። እግዚኣብሔር ይባረኽ። ኣምላኽ ይመስገን። ኣብ ክንደይና ኢና ተራእና ሕጂ? 1 year ኣይግበርናን ምሽ? ያ እግዚኣብሔር፣ 9 months እዋ። ሕጅስ ነዊሕ ኣይኮነን ማለት እዩ። እግዚኣብሔር ይመስገን። ኣብ ዓመት ክልተ ግዜ ክርእየኩም፣ ን2 ዓመት ኢና ተሰማሚዕና ነርና። ላስት ይር ክልተ ግዜ መጺእኩም። እግዚኣብሔር ይመስገን። ካብኡ ንላዕሊ ተኾነ ከዓ ዕድልን ግዜን ተተረኺቡ ጽቡቕ፣ ኣምላኽ ዝተመስገነ ይኹን። ኣብ ሓደ እዋን ኣምላኽሲ ከመይ ይዛረብ ዝብል ሕቶ ነይርኒ። እግዚኣብሔርሲ፣ እዚ ኣምላኽ እዚስ ከመይ ገይሩ ይዛረበካ? ከመይ ጌርካ ክትሰምዖ? ማለትሲ ዓብዪ እዩ ንሱ፣ ሰማይን ምድርን ዝፈጠረ እግዚኣብሔር፣ እዚ ኩሉ ዝገበረ እግዚኣብሔር ካብ ሰማይ ወሪዱሲ ብምንታይ እዩ እግዚኣብሔር? ሰባት ከዓ ተዛሪብና ክብሉ ከለዉ ኣምላኽ ከመይ ገይሩ እዩ ዝዛረቦም? ደቂሶም ከለዉ ድዮም ዝመፁ? ዋላስ እንታይ እዩ ዝብል ሕቶ ነይርኒ። ኣምላኽ ንዕኡ መሊስዎ። ድምፁ ምስማዕ ክኢለ፣ ኣምላኽ ይመስገን። ሕጂ እቲ ድምፂ ኣምላኽ ድማ 40 ዓመት ንጎይታ ስዒበ ኣለኹ፣ ንልዕሊአን ቁሩብ ማለት እዩ። ልዕሊ 30 ዓመት ከዓ ኣብቲ ኣገልግሎት ኣምላኽ ጸኒሐ ኣለኹ ማለት እዩ። ሕጂ ኣብዚ ኩሉ መገድታት ናይ እግዚኣብሔር ድምፂ ከመይ ገይሩ ኣብ ህይወተይ ከሳልየኒ ክመርሓኒ ከሎ ርእየ፣ ኣምላኽ ዝተመስገነ ይኹን። ኣብዚ ዝሓለፈ ግዜታት ግን ሓደ ካብቲ ኣገልጋሊ ናይ ቃል ምዃን ሓላፍነት ናትና እቲ ህዝቢ ኣምላኽ ድምፂ ኣምላኽ ክሰምዕ ምግባር እዩ። ምስማዕ ጥራይ ዘይኮነ ከዓኒ ናይ ብሓቂ ናይቲ ጓሳኡ ድምፂ እንታይ ክገብር ከለሊ ምግባር እዩ። ነቲ ዘለለዮ ድምፂ ከዓ ክስዕቦ ምግባር እዩ። ኣምላኽ ዝተመስገነ ይኹን። ስለዚ ነዚ ሰለስቲኡ ነገራት እያ ክትምልስ እዛ መፅሓፍ እዚኣ ፅሒፈያ ማለት እዩ። ኣምላኽ ዝተመስገነ ይኹን። ኣብዚ ገሊኡ ምሂረኩም ኣለኹ፣ ገሊኡ ድማ ዘይተምሃርኩሞ ነገር ኣሎ ማለት እዩ። እግዚኣብሔር ይመስገን። ስለምንታይ እየ ናብዚ መፅየ ተኢልኩምኒ፣ ማለት መፅሓፍ እንድሕር ጌርካሲ እቲ ዘገልግሎ ዘለኹ ቸርች ዳርጋ መንእሰያትናን ደቅናን 600 ንበፅሕ። ማለት እንድሕር መፅሓፍካ ክሽየጥ ደሊኻስ ኣብዚ ዓበይ ቦታ ኢኻ ክትጅምር ደሊ። ግን I have respect ነዚ ቸርች እዚ። ብዙሕ ዝፀዓርኩሉ ቸርች፣ ብዙሕ ሜሞሪ ዘለኒ ቸርች። እዚ ከዓ ብፍላይ ሓደ ዓመት ፀሃይ ኣብኡ ኣነ ኣብዚ ከለኹ ነዊሕ ኣብዚ ኮይነ ዝሰራሕኩሉ ግዜ ስለ ዝኾነ ንኦነር ቤተ ክርስቲያን እዩ በዚ ክመፅእ ጀሚረ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይመስገን። ንዓይሲ ሓደ ይኹን 100 ሰብ ሓደ እዩ። ኣብዚ ቅድመይ ዝሪኦ ሰብ ኣይኮነን፣ ክርስቶስ እዩ ናተይ ኦዲየንስ። ስለዚ በቃ ነቲ ክርስቶስ ኣብ ቅድሜኻ ጌርካ ተገልግሎ ኣገልግሎት ኢኻ ተብል ማለት እዩ። ኣምላኽ ዝተመስገነ ይኹን። ኣብ መወዳእታ ንእሽተይ ብዛዕባ እታ መፅሓፍ ክውስኸልኩም እየ። ሎመዓልቲ ግን ብዛዕባ እንታይ ኢና ክንዛረብ? ብዛዕባ ድምፂ ኣምላኽ ካብቲ መፅሓፍ ንእሽተይ ክንመሃር ኢና። ኣምላኽ ዝተመስገነ ይኹን። ከምዚ ዝበልኩኹም ስለምንታይ እዩ እቲ ዕላማ መፅሓፍ ኢና ነዛ መፅሓፍ እዚኣ ዋላ ንስኻትኩም ክትገዝእዋ ከለኹም፣ ንኻልእ ሰብ ክትህብዎ ከለኹም፣ ክትጥቀሙላ ከለኹም ሲ ዋይ ንዝብል ቅድም ፍቓድ ኣምላኽ ከመይ ገይረ ይፈልጥ ዝብል ናይ ብዙሓት ሕቶ እዩ። ኣብ መገዲ ክርስትና እቲ ጎይታ ሲ ፍቓዱ ንህይወተይ፣ ብዛዕባ ኣገልግሎተይ፣ ብዛዕባ መጻኢየይ፣ ብዛዕባ ናብራይ ሲ ከመይ ገይረ ፈልጥ ዝብል ሕቶ ኣሎ። ድምፂ ኣምላኽ ከመይ ጌርካ ይስማዕ? ከምዚ ዝበልኩኹም ከመይ ጌርካ ኢኻ ድምፂ ኣምላኽ ትሰምዕ? ሳልሳይ ከዓ ኣብዚ ዘለናዮ ዘመን ዓለም ብድምፂ እያ መሊኣ። ኣየራት ኩሉ ብድምፂ እዩ መሊኡ። ብዙሕ ድምፅታት ኢና ንሰምዕ ዘለና። ብጀክኡ ከዓ ቤት ኣምላኽ ከዓ ብዙሕ ድምፅታት ንሰምዕ ኣለና። ከመይ ጌርና ኢና ናይ ኣምላኽን ናይ ኣምላኽ ዘይኮነ ነገር እንታይ ንገብሮ ንፈልዮ? Very crucial እዩ። ምኽንያቱ ናይ ኣምላኽ ነገር ኣብ ህይወትካ ዘምፅኦ በረኸት፣ ዘምፅኦ ዓወት፣ ዘምፅኦ ምድሓን ኣሎ። ናይ ኣምላኽ ነገር ከዓኒ ዘይኮነ ከዓኒ ብኡ መጠን ኣብ ህይወትካ ዝገብሮ ነገር ኣሎ። ድምፂ ኣምላኽ ብንጹር ሰሚዕና ፍቓዱ ኣገልጊልና ክነኽብሮ እዩ እቲ ሓሳብ ናይዛ መፅሓፍ ማለት እዩ። ኣምላኽ ዝተመስገነ ይኹን። ካብቲ ቃል ኣምላኽ ዝተምሃርክዎን ዘንበብክዎን ዝሰማዕክዎን ከምኡ ድማ ኣብ ህይወተይ ካብ ዝተመኮርክዎ ተመኩራት ነቒለ ኣመንቲ ድምፂ ኣምላኾም ንምስማዕ ዝሕግዞም መምርሒታት ኣብዛ ኣቐሚጠ ኣለኹ። ከመይ ጌርና ኢና ነቲ ድምፂ ኣምላኽ ክንሰምዖ ንኽእል ዝብል ገለገለ መምርሒታት ኣብዚ ኣሎ። ካልኣይ፣ ነቲ ዝሰምዕዎ ድምፂ ካብ ኣምላኽ ምዃኑን ዘይምዃኑን ብኸመይ ዓይነት መገዲ ነለልዮ? እቶም ነለልየሎም መገዲ፣ እዚ ድምፂ ዝሰምዖ ዘለኹ ራእይ፣ ሕልሚ፣ ትንቢት፣ ዝኾነ ይኹን ዓይነት ነገራት ዝሰምዖ ዘለኹ ካብ ኣምላኽ ድዩ ካብ ኣምላኽ ኣይኮነን ኢልና ክንፈልየሉ ንኽእል ነገር ኣሎ ኣብ መፅሓፍ ቅዱስ ማለት እዩ። ስለዚ ፈሊና ክንፈልጠሉ ንኽእል። ሳልሳይ ከዓ ነቲ ብትኽክል ዝሰማዕናዮን ዘለለናዮን ድምፂ ኣምላኽ ከመይ ንስዕቦ ኣለና? እዚኣ ከዓ ቻለንጅ እያ ክትገብረና። ንዓይ ብዙሕ ግዜ ቻለንጅ ትገብረኒ እያ። ኣምላኽ ተዛሪብካ፣ ነቲ ኣምላኽ ዝበለካ ነገር ተዘይሰሚዕካዮ፣ ተዘይተኣዚዝካዮ፣ እቲ በረኸት ኣይትገብሮን ኢኻ፣ ኣይትወርሶን ኢኻ። ኣምላኽ ድምፁ ኣስሚዕካ፣ ኣምላኽ ራእዩ ሂብካ፣ ኣምላኽ ዝኾነ ይኹን መገዲ ኣብ ልብኻ ነገራት ኣቐሚጡ ብዝተፈላለየ መገዲ ነቲ ናይ እግዚኣብሔር ነገር እንተዘይጌርካዮ ተጠቃሚ ናይቲ በረኸት ኣይትኸውንን ኢኻ። ስለዚ ደው ክንብል ቻለንጅ ክገብረና እሞ ናብ ድምፂ ኣምላኽ ክንምለስ ክትገብረና እያ። እግዚኣብሔር ይመስገን። ኣሜን ዶኒ። መበገሲት ጥቕስና ኤርምያስ ምዕራፍ 7 ክትከውን እያ። ኤርምያስ ምዕራፍ 7 ካብ ፍቕዲ 22 ስጋብ 23 ዘሎ ከንብብ እየ። ብጣዕሚ ኣገዳሲ እያ፣ ርኣይዋ ኢኹም። እግዚኣብሔር እዩ ዝዛረብ ዘሎ። ኣብቲ ምዕራፍ መጀመርታ ጥቕሲ ኣንብብዋ እሞ ቁፅሪ 1 ምሳይ ኮንኩም ኣንብብዋ እሞኒ ከምዚ ትብል፣ እቲ ካብ እግዚኣብሔር ናብ ኤርምያስ ዝመፀ ቃል ከምዚ ይብል። ካብ መን ዝመፀ? ካብ እግዚኣብሔር። ኣብ ደገ ቤት እግዚኣብሔር ደው እበል እሞ ኣብኡ ኾንካ እዚ ቃል እዚ ስበኽ በል እውን። ኣቱም ንእግዚኣብሔር እትሰግዱ በዘን ደጌታት እዚኣተን እትኣትዉ ሰብ ይሁዳ ኩልኻትኩም ቃል እግዚኣብሔር እንታይ ግበሩ? ስምዑ። ስለዚ እግዚኣብሔር እዩ እዚ ስበኽ፣ እዚ መሃር፣ እዚ ተዛረብ ነቶም ሰብ ይሁዳ ናብ ቤት ኣምላኽ ክሰግዱ ክመፁ ከለዉ፣ ንኣምላኽ ከኽብሩ ኢሎም ክመፁ ከለዉ፣ መስዋዕቶም ከዕርጉ ኢሎም ክመፁ ከለዉ፣ ዕጣኖም ክዓጥኑ ኢሎም ክመፁ ከለዉ ሲ እዚ እንታይ ግበሮም ኢኻ? ስበኮም ኢኻ። እዚ ንገሮም ኢኻ። እዚ ተዛረቦም ኢኻ። ስለዚ ሓደ ካብቲ ንሕና ክንሰብኮ፣ ክንነግሮ፣ ክንዛረቦ ዝግብኣና ከምዚ ኢሉ እግዚኣብሔር ካብቲ ዝሃቦ መልእኽቲ ሓደ እዚ ሎሚ ንሪኦ ሓሳብ እዩ። ከምዚ ኢልዎ እግዚኣብሔር፣ በታ ነቦታትኩም ካብ ግብፂ ከውፅኦም ከለኹ ብናይ ዝሓርር መስዋዕትን ብመስዋዕቲ ሕሩድን ኣይኣዘዝክዎምን፣ ኣይተዛረብክዎምን፣ ኣይኣዘዝክዎምን ድማ ዝኣዘዝክዎም ሲ እዚ ደኣ እዩ። ድምፀይ ስምዑ፣ ኣነ ኸዓ ኣምላኽኩም ክኸውን እየ፣ ንስኻትኩም ድማ ህዝበይ ክትኮኑ ኢኹም። ጽቡቕ ምእንቲ ክትረኽቡ እውን በቲ ኣነ ዝእዘኩም ዘበለ ኩሉ መገድታት ተመላለሱ። ኣሜን ዶ ክሰምዕ? እግዚኣብሔር ንቓሉ ይኽፈተልና። ሕጂ ረኣዩ፣ እግዚኣብሔር እንታይ ይብል ኣሎ? ነቲ ሰባኺ። እግዚኣብሔር እንታይ ይብል ኣሎ? ነቲ መሃሪ። ህዝበይ ናብ ቤት ኣምላኽ ክመጽእ ከሎ፣ ክሰግደለይ ኢሉ ክመጽእ ከሎ፣ ዕጣን ክዓጥነለይ ኢሉ ክመጽእ ከሎ፣ ከገልግለኒ ኢሉ ክመጽእ ከሎ፣ እዚ ስበኮ ኢኻ። እንታይ ኢኻ ክሰብኮ ከለኻ? መሊስዎም ናብቲ መበቁሎም። ንእስራኤላውያን ድሕሪ 400 ዓመት ከድሕኖም ከለኹ፣ ክብጀዎም ከለኹ፣ ካብ ጥፍኣት ከውፅኦም ከለኹ፣ ባርነቶም ኣብቂዑ ናብታ ናይ ተስፋ ምድሪ ክኸዱ ከለዉ፣ ተኣምራት ኣምላኽ ሪኦም ንኣምላኽ ክስዕብዎ ከለዉ ሲ፣ እቲ ቀዳማይ ዝበልክዎም ነገር ሲ መስዋዕቲ ሰውእለይ ኣይኮነን፣ ዕጣን ዕጠኑለይ ኣይኮንኩን ኢለዮም፣ ሰውእለይ ኣይኮንኩን ኢለዮም፣ ካልእ ነገራት ግበሩለይ ኣይኮንኩን ኢለዮም። ዝኣዘዝክዎምን ዝተዛረብክዎምን ሲ ድምፀይ እንታይ ግበሩ? እስኪ፣ እስኪ፣ እስኪ በልዎ ኢኹም። ድምፀይ እንታይ ግበሩ? ኣለኹም ዲኹም? ቆሪስኩም ዲኹም? ከም ዝበሉ እስኪ። ኣድሒኑ እግዚኣብሔር፣ መስዋዕቱ ከፊሉ እግዚኣብሔር፣ ተበጂኡ እግዚኣብሔር፣ ኣብቲ ምኽሪ ኣምላኽ ክኣትዉ እግዚኣብሔር ጸዊዕዎም፣ ባርነቶም ኣልዒሉሎም። ክንምጾ ኢና ናባና። ልክዕ እታ ኣብ ምድረ በዳ ዝነበረት ናይ እስራኤላውያን ቤተ ክርስቲያን ምሳሌ ናይዛ ዘለናያ ናይ ሓድሽ ኪዳን ቤተ ክርስቲያን እያ። ባርነትና እግዚኣብሔር ሴሩ፣ ኣርዑትና እግዚኣብሔር ሴሩ፣ ሓጢኣትና እግዚኣብሔር ደምሲሱ፣ ካብ ጸልማት ናብ መንግስቲ ፍቁር ወዱ ኣቲና እግዚኣብሔር ንእስራኤላውያን ከም ዝገበረ፣ ግን ምሳይ ክትመላለሱ ህዝበይ ክትኮኑ መጀመርያ። ህዝበይ ኮንኩም ክትመላለሱ፣ ከም ኣቦን ውሉድን ኢንተርኣክት ክንገብር፣ ከም ደቂ ኣምላኽ ኮንኩም ክትግለጹ ሲ፣ እቲ ናይ መጀመርያ ፈንዳሜንታል ነገር ክትገብርዎ ዘለኩም ሲ፣ ድምፀይ እንታይ ግበሩ ኢኹም? ስምዑ። ነግበሩ፣ ትንክፍ ኣብልዎ ሲ፣ ድምፁ ስማዕ እስከ በልዎ። እንታይ ግበር ኢኻ? ድምፀይ እንታይ ግበሩ ኢኹም? ስምዑ ኢኹም። ህዝበይ ከዓ ክትኮኑ ኢኹም። ዋጋ ከፊሉ እኮ እዩ እግዚኣብሔር። ተበጅዩ እኮ እዩ እግዚኣብሔር። ከምዚ ክንዝምሮ ዝጸናሕና ልክዕ ንእስራኤላውያን እቲ መስዋእቲ ኩሉ ነገር ገይሩ ሓራ ከም ዘውፅኦም፣ ንፈርዖንን ሰራዊትን ኣብ ባሕሪ ኤርትራ ከም ዘጥሓሎም፣ ባርነቶም ኣብቂዑ ናብቲ ናይ ተስፋ ምድሪ ከም ዝኣተው እንታይ ኢልዎም? ምሳይ ክትመላለሱ፣ ህዝበይ ክትኮኑ፣ ድምፀይ እንታይ ግበሩ ኢኹም? ስምዑ ኢኹም። ክብሪ ንየሱስ። ንስኻትኩም ድማ ህዝበይ ክትኮኑ ኢኹም። ጽቡቕ ምእንቲ ክትረኽቡ እውን በቲ ኣነ ዝእዝዘኩም ዘበለ ኩሉ መገድታት እንታይ ግበሩ ኢኹም? ተመላለሱ። ሕጂ እዛ ጥቕሲ እዚኣ መበገሲ ናይዛ መጽሓፍ እዚኣ። ኣምላኽ ንዝተበጀዎም ሰባት፣ ኣምላኽ ዋጋ ንዝኸፈለሎም ሰባት፣ ኣምላኽ ባርነቶም ኣልዩ ሓራ ንዝገበሮም ሰባት፣ ምስ ኣምላኽ ኮይኖም ክመላለሱ፣ ቤተሰብ ኣምላኽ ኮይኖም ክነብሩ፣ ኣብ መገዲ እግዚኣብሔር ከም ደቂ ኣምላኽን ህዝቢ ኣምላኽን ኮይኖም ክፍለጡ ሲ ኪኖቲ መስዋእቲ፣ መስዋእቲ ብጣዕሚ ኣገዳሲ፣ ኣገልግሎት ብጣዕሚ ኣገዳሲ፣ ዕጣን ንእግዚኣብሔር ምዕጣን ብጣዕሚ ኣገዳሲ። The other activities ብኩሉ ኣድላይ እዩ። ግን ቅድሚኡ ህዝበይ ኮንኩም ክትመላለሱ ዝገብረኩም ሲ ድምፀይ እንታይ ክትገብሩ ከለኹም? ክትሰምዑ ከለኹም። ክብሪ ንጎይታ። ሕጂ እተን ሰለስተ ሓሳብ ኣብ ውሽጢ ኣለዋ። ስምዑ፣ ድምፀይ ከዓ እንታይ ግበርዎ ኢኹም? ኣለልይዎ ኢኹም። ብኩሉ መገድታትኩም ጽቡቕ መታን ክኾነልኩም። ዋው! ኣብ ኩሉ ጎደናታትኩም ጽቡቕ መታን ክኾነልኩም። ክንደይ ኣለኹም ጽቡቕ ክኾነልኩም ትደልዩ? ፕሊዝ። ኣብ ምእታውኩም፣ ኣብ ምውጻእኩም ጽቡቕ መታን ክኾነልኩም። ኣብ ዝጀመርኩሞ ዘበለ ጽቡቕ መታን ክኾነልኩም። ተፈታዊ መታን ክኾነልኩም። በረኸት ዘለዎ መታን ክኾነልኩም ሲ ነቲ ዝሰማዓኩሞ ዘለለኹሞ መንገድታተይ ንዑ እንታይ ግበርዎ ኢኹም? ሰዓብዎ ኢኹም። ተኸተልዎ ኢኹም። እግዚኣብሔር ኣምላኽ ኣይደግፍ፣ ንዓኻትኩም ይደግፍ። እዚ ኣምላኽ ባዕሉ እዩ ከምኡ ኢሉ። ስለምንታይ እግዚኣብሔር ቅድሚ ኩሉን ልዕሊ ኩሉን ድምፀይ ስምዑ ዝብል ዘሎ እንድሕሪ ኢልና፣ ድምፂ ኣምላኽ ምስማዕ ብዋጋ ዘይትመን ክቡር ነገር እዩ ኣብ ህይወትና። ኣለኹም ዶ ምሳይ? ቫልዩ ክትገብረሉ ዘይትኽእል ኣዝዩ ኣብ ህይወት ክርስትና ዝኸበረ ነገር እንድሕር ሃልዩ ድምፂ ኣምላኽ ምስማዕ እዩ። እዚ ከም ሰዓብቲ ናይ ክርስቶስ፣ ከም ተምሃሮ ናይ መጽሓፍ ቅዱስ፣ ንመጽሓፍ ቅዱስና ክነጽንዖ ከለና፣ ቅድሚ ሕጂ ደጋጊመ እዚ ነገር እዚ ነጊረልኩም ኣለኹ። ንመጽሓፍ ቅዱስና ክነጽንዖ ከለና ክልተ መምርሒታት ኣብ መጽሓፍ ቅዱስ ክንፈልጦም ዘለና ኣለዉ። ሕጊ መጋቢነት ዝበሃል፣ ምኽንያቱ ስቱወርድሽፕ ኣምላኽ ብሕጊ መጋቢነት እንታይ ስለ ዝገብር? ዝዓይ። መጋቢነት ማለት ድማ ኣምላኽ ንህዝቡ ሓሳቡ ከመሓድሩ ኢሉ ዝሃቦም ሕድሪ ማለት እዩ። ስለዚ ኣብ ብኹል መጽሓፍ ቅዱስና ክነጽንዖ ከለና ካብ ዘመን ንጽህና ጀሚርና ስጋብ ዘለዓለምነት ሸውዓተ ስቱዋርድሽፕ ኣሎ፣ መጋቢነታት ማለት እዩ። ዘመን ንጽህና ኣሎ፣ ሓጢኣት ከይወድቑ ከለዉ። ዘመን ሕልና ኣሎ፣ ሕጊ ከይመጸ ከሎ። ዘመን ሕጊ ኣሎ። ዘመን ህዝባዊ መንግስቲ ኣሎ። ዘመን ጸጋ ኣሎ። ዘመን 1000 ዓመት መንግስቲ ኣሎ። ዘላለምነት ድማ ኣሎ። ካልኣይ ተጠንቂቕና ክንርድኦ ዝግባኣና ኪዳናት ማለት እዩ። መጽሓፍ ቅዱስና ብኪዳናት እዩ ተፈልዩ። ንሕና ብሉይ ኪዳንን ሓድሽ ኪዳንን ኢና ንብል። ካብኡ ዝሓለፈ ግን ኪዳን ኣዳም ኣሎ፣ ኪዳን ኖህ ኣሎ፣ ኪዳን ኣብርሃም ኣሎ። ንሕና ኣብ ኪዳን ኣብርሃም ዝተመስረተ እምነትን ህይወትን እዩ ዘለና። ድሕሪ ሓድሽ ኪዳን መጺኡ ማለት እዩ። ስለዚ እግዚኣብሔር ንኣብርሃም ኣብቲ ዝኣተዎ ኪዳን ንዑ ምፍጻም ዘመናት እናሓለፈ ኸይድ ኣሎ። ንምንታይ ኢኻ እዚ ምጺኻዮ ተልኩምኒ? ብዘበን ንጽህና ይኹን ብዘበን ሕልና፣ ብዘበን ህዝባዊ መንግስቲ ይኹን ብዘበን ሕጊ፣ ኣብ ዘበን ጸጋ ይኹን ኣብ ዘበን 1000 ዓመት መንግስቲ፣ ኣብ ዘበን ዘላለምነት ኩሉ ክለዋወጥ ከሎ፣ ሕግታት ይለዋወጥ እዩ፣ ስርዓታት ይለዋወጥ እዩ። ዘመናት ክቀየር ከሎ ብዙሕ ነገር ተለዋዊጡ እዩ። ዘይተለወጠ ነገር ተልዩ እንታይ እዩ? ድምፂ ኣምላኽ እዩ። ኣለኹም ዶ ምሳይ? That's why እግዚኣብሔር ነቲ ኣብ ዘመናት ኩሉ ዘይተለወጠ ድምፁ ክንሰምዖ። ኣሜን ዶኒ? ከምዚ ኢሉ ሳሙኤል መጀመርታ ድምፂ ኣምላኽ ዘይፈልጥ ኣገልጋሊ እዩ ነይሩ። ኣብ ቤት ኣምላኽ እናሃለወ ከሎ ድምፂ ኣምላኽ ኣየለለየን ነይሩ። ብህፃንነቱ ናብ ቤት ኣምላኽ ተወፊዩ። ድምፂ ኣምላኽ ክሰምዕ ዝደገፎ ኤሊ እዩ። ድምፂ ኣምላኽ ከለሊ ዝደገፎ ኤሊ እዩ። ኣብ ዘመን ህይወቱ ምስ ተመኮረ ነቲ ድምፂ ኣምላኽ ኣብ ህይወቱ ከተግብሮ ምስ ጀመረ ግን ከምዚ ኢሉ ንሱ ንሳኦል ሓደ ግዜ ተዛሪብዎ። ቀዳማይ ሳሙኤል 15:22። ሳሙኤል ከዓ ንእግዚኣብሔር ዝሓርር መስዋዕትን መስዋዕቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ዶ የሐጉሶ እዩ? እንሆ ምስማዕ ካብ መስዋዕቲ፣ ጽን ምባል ድማ ካብ ስብሒ ደዓውል እንታይ ይገብር? ይበልጽ። ኣለኹም ዶ ምሳይ? That's why እዩ እቲ ዝበለጸ ብዋጋ ክትመን ዘይክእል፣ ብዋጋ ብፍጹም ክትገብረሉ ዘይትኽእል ምስማዕ ድምፂ ኣምላኽ ከም ዘድልየና እግዚኣብሔር ዝዛረበና። ኣምላኽ ዝተመስገነ ይኹን። ካልኣይ ንሕና ከም ናይ ሓድሽ ኪዳን ኣመንቲ፣ እዚኣ ብጣዕሚ ኣብቲ መፅሓፍ ግዜ ወሲድኩም ረኣይዋ ኢኹም። ድምፂ ኣምላኽ ምስማዕ ናይ ግድን ፓስተር ክትከውን ኣየድልየካን። ኣለኹም ዶ ምሳይ? ድምፂ ኣምላኽ ንኽትሰምዕ ናይ ግድን ኳየር ክትከውን ኣየድልየካን፣ ወይ ሽማግለ ማሕበር ወይ ነቢ ወይ ሃዋርያ ክትከውን ኣየድልየካን። ኣለኹም ዶ ምሳይ? ድምፂ ኣምላኽ ክትሰምዕ መሰል ውልድነትካ እዩ። ከም በልዎ ጣኹም ዘለኹም። ኣለኹም ዶ ምሳይ? ስለዚ ድምፂ ኣምላኽ ንኽትሰምዕ ሲ ውሉድ ምዃን ጥራይ ዘድልየካ፣ እቲ ፕሪኮንዲሽን ናይ ውልድነት መሰልካ እዩ። ናይ ውልድነት መሰልኪ እዩ። ናይ ውልድነት መሰለይ እዩ። ብሓቂ ካብ ኣምላኽ ተወሊድና ተኾይንና፣ ካብ ላዕሊ ተወሊድና ተኾይንና፣ ካብ ማይን ካብ መንፈስን ተወሊድና ተኾይንና ሲ ውሉድ ኣምላኽ ስለ ዝኾንና ድምፂ ኣምላኽ ናይ ምምስማዕ መሰል ተዋሂብና እዩ። ኣሜን ዶ ክሰምዕ? ስለዚ ኣብ ሓድሽ ኪዳን ኩላትና ድምፂ ኣምላኽ ክንሰምዕ መሰልና እዩ። ጎይታ የሱስ ኣብዚ ምድሪ እዚ ክመላለስ ከሎ፣ ክምህር ከሎ፣ ብፍላይ ኣብ ወንጌል ዮሃንስ ኬድና ክንርኢ ከለና፣ ካብተን ኣገደስቲ መለለዪ ናይቶም ደቀ መዛሙርቲ መለለይኦም ሲ ብእኩብ ከም ማሕበር መለለይኦም ሓንቲ እያ። ክእከቡ ከለዉ ከም ማሕበር መለለይኦም ፍቕሪ እያ። ኣለኹም ዶ ምሳይ? እታ ማሕበር ሲ ናይ ክርስቶስ ማሕበር ምዃና ኣሕዛብ ዝፈልጡላ ሓንቲ መለለይ ወይ ድማ badge of disciples ትበሃል ኣላ። ንሳ ፍቕሪ እያ። ኣንኮንዲሽናል ዝኾነ ካብ ኣምላኽ ዝፈሰሰት ፍቕሪ፣ ንኣምላኽን ንሓድሕድካን ትኸውን ፍቕሪ ማለት እዩ። ኢንዲቪዥዋሊ ግና፣ ብግሊ ግና፣ ከም ኣመንቲ ኮይኖም ብግሎም ክመላለሱ ከለዉ ግና መለለይኦም ናይ ብሓቂ ናይ ክርስቶስ ምዃኖም ድምፂ ጓስኦም እንታይ ይገብሩ እዮም? ኣሎም ሕዝወኒ ኢኹም እዚኦም። ብማሕበር ደረጃ ናይ ብሓቂ ክርስቶስ ክረአይ ተኾይኑ ኣብ ማሕበርና ጸጋ ክህሉ ጽቡቕ እዩ፣ ፈውሲ ክህሉ ጽቡቕ እዩ፣ ተኣምራት ክህሉ ጽቡቕ እዩ። ኣለኹም ዶ ምሳይ? ግናኸ ንስኻ በትርኻ ናብ ተመን ለውጦ፣ ጠንቋላይ እውን በትሩ ናብ ተመን ክልውጦ ይኽእል እዩ። ኣለኹም ዶ ምሳይ? ዝተፈላለየ ማጂክ ክንሰርሕ ንኽእል ኢና። ኣብ ደገ እውን ክግበር ይከኣል እዩ። ክገብርዎ ዘይክእሉ ግና ኣምላኻዊ ዝኾነ ፍቕሪ እዩ። ኣምላኽ ዝተመስገነ ይኹን። ካብ ኣምላኽ ዝፈሰሰ መለኮታዊ ዝኾነ ፍቕሪ። ኣምላኽ ዝተመስገነ ይኹን። ንኣምላኽ ዘለና፣ by the way፣ ናይ ሓድሽ ኪዳን መሰረት ፍቕሪ ኣምላኽ እዩ። ኣለኹም ደምሳይ? ኣብ ፍቕሪ ኣምላኽ ተመስሪትና ኢና ንኣምላኽ ነገልግሎ። ምላሽ ናይ ፍቕሪ እዩ ኣገልግሎትና። ምላሽ ናይ ፍቕሪ እዩ ንዕኡ ንስዕቦ። ንሓድሕድና እውን ከምኡ። እዛ ፍቕሪ እዚኣ ኣብ ሓቅን ኣብ ቅንዕናን፣ ብዝሬት ዘይብላ፣ ኣብ ንጽህና፣ ኣብ ጽድቂ ዝተመስረተት እያ። ክብሪ ንጎይታ ይኹን። ብግልና ግና ናይ ብሓቂ ሰዓብቲ ናይ ክርስቶስ ከም ዝኾንና ከይታ ከምዚ እንታይ ኢሉ መሲልኩም? ካብ ኣምላኽ ዝኾነ፣ ካብ ኣምላኽ ዝኾነ በልዎ እስኪ፣ ጣኹም ዘሎ ብደንብ ጌርኩም በልዎ። ሃሎ ይላል ኣይትወስኹሉ፣ ድሓን ኣየድልን። ካብ ኣምላኽ ዝኾነ በሉ፣ ንኣምላኽ ይሰምዕ እዩ። ከምኡ ኢልዎም። ካብ ኣምላኽ ዝኾነ ሰብ ንኣምላኽ እንታይ ይገብር እዩ? ይሰምዕ እዩ። ካልኣይቲ ኸዓ ካብ ኣምላኽ ዝኾነ ቃል ኣምላኽ እዩ እንታይ ዝገብር? ዝዛረብ ኢሉ። ካብ ኣምላኽ ዝኾነ ሓደ ካብቲ ኣብ ውሽጡ ዝተቐመጠ ጽቡቕ ነገርሲ ነዚ ኣምላኸይ ኢሉ ተጸጊዕዎ ዘሎ፣ ዝሰግደሉን ዘገልግሎን ዘሎ፣ ተበጃዊየይ መድሓኒየይ ኢሉ ተቐቢልዎ ዘሎ ጎይታሲ ድምፁ ይሰምዕ እዩ። ይሰምዕ ጥራይ ዘይኮነስ ድምፁ ኸዓ እንታይ ይገብር እዩ? የለሊ እዩ። ካልእ ድምፂ እንድሕር ሰሚዑ ይፈልዮ እዩ ኢሉ። ካልእ ድምፂ እንድሕር ሰሚዑ እንታይ ይገብሮ እዩ? ይፈልዮ እዩ። ንኻልእ ድምፂ ዝእዘዝ ኣይኮነን። ንኻልእ ድምፂ ዝስዕብ ኣይኮነን። ንኻልእ ድምፂ ዘኽብር ኣይኮነን። ካብኡ ይሃድም እዩ። ዋው፣ ቫልዩለስ። ንኣምላኽ ምስማዕ፣ ድምፁ ምስማዕ። ክብሪ ንጎይታ ይኹን። ንስኻትኩምሲ ነቲ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም። ኣስምሩላ እዮም፣ ኣስምሩላ። ብመንፈስ ዝምራሕሲ ውሉድ ኣምላኽ ምዃን ጥራይ ዘድልዮ። ኣሜን ደኒ? I believe in offices። ምኽንያቱ ኣብቲ ኦፊስ ኮይነ እየ ዘገልግል ዘለኹ ኣነ። ኣለኹም ዶ ምሳይ? ብኣገልገልቲ ይኣምን እየ። ብስልጣን ቤተ ክርስቲያን ይኣምን እየ። ብመሪሕነት ይኣምን እየ። ግን መራሒ ምዃን ኣየድልየካን እዩ ብመንፈስ ኣምላኽ ንኽትምራሕ። ኣለኹም ዶ ምሳይ? ድምፂ ናይ ጎይታ ሰሚዕካ ኣሰር ኣሰሩ ንኽትስዕብሲ ውሉድ ምዃን ጥራይ ዘድልየካ። እንታይ ኢሉ? ተቐቢልናዮ ዘለና መንፈስ ኢሉ። ኣምላኽ ዓዲልና ዘሎ መንፈስ፣ ኣብ ውሽጥና ሓዲሩ ዘሎ መንፈስ፣ ናይ ባርነት መንፈስ ኣይኮነን፣ ናይ ውልድነት መንፈስ እዩ። ርክባትና ምስ ኣምላኽ ክቕየር ገይርዎ። ሶፍት። ሶሪ። ርክባትና ምስ እግዚኣብሔር ክቕየር ገይርዎ። ስለዚ መንፈሱ ኣባና ኣፍሲሱሲ፣ እቲ ኣባና ዝተቐመጠ ናይ እግዚኣብሔር መንፈስሲ ከመይ ጌርና ንድምፁ ሰሚዕና፣ ንድምፁ ኣለሊና፣ ንድምፁ ክንስዕቦ ከም ዘለናስ ብቕዓት ይህበና እዩ። ሓንቲ ካብተን ቻለንጅታት፣ ብድሆታት፣ ሕቶ ኣላ ኣብኡ። እቲ ብመሰል ውልድነት ዝተዋህበካ ድምፁ ናይ ምስማዕ ሓለፋስ ትጥቀመሉ ዘለኻ? እቲ ዝተዋህበና ናይ ውልድነት መንፈስ ድምፁ እናሰማዕና ብኡ ክንምራሕ መሰልን ብቕዓትን ሂቡና እዩ። ሓደ ካብቲ ውሉድ ኣምላኽ ምዃንና እንልለየሉ እውን ብመንፈስ ምምራሕና እዩ። ኣለኹም ዶ ምሳይ? ብቋንቋ ምጽላይ ብጣዕሚ እፈቱ፣ ደስ ዝብለኒ ውህበት ኣምላኽ ስለ ዝኾነ። The ultimate purpose መንፈስ ቅዱስ ናባና ዝመጸ ግን ብቋንቋ ከዛርበና ኣይኮነን። ኣለኹም ዶ ምሳይ? ቢብ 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 ኢልና ነቂና ከም ረጋቢት ስቕ ክንብል ኣይኮነን። ኣለኹም ዶ ምሳይ? Now, seriously፣ ምስቲ መለኮት ኣምላኽ ተራኺብናሲ ምስ ሰማያዊ ኣምላኽና ርኽክብ ክህልወና። ብውልድነት ዝረኸብካዮ ድምፁ ናይ ምስማዕ መሰል ከም ዘሎካ ተረዲእካ ወትሩ ክትጥቀመሉ ጻዕዳ ትገብር ኣለኻ። መሰልካ ስለ ዝኾነ። ኣብዚ ምድሪ እዚ ክንነብር ከለና መሰል ኣለና። ስፔሻሊ እቶም ኣሜሪካውያን ዜግነት ዘለና። ምስቲ ዜግነት ዝመጽእ መሰልን ሓላፍነትን ኣሎ። ግናኸ ኣሜሪካዊ ስለ ዝኾንካ መሰልካ ስለ ዝኾነ ኣብ ገዛኻ ኳሕኲሖም እቲ መሰልካ ይህቡኻ ኣይኮነን። እንታይ ኢኻ ትገብር? ትሓትት። You ask, "I am American citizen. እዝን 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 መሰለይ እዩ" ኢልካ እንታይ ትገብር ማለት እዩ? ትሓትት። ንእሽተይ ጻዕሪ ትውስኽ ማለት እዩ። ንመሰልካ ደው ትብል ማለት እዩ። እቲ ውልድነት ዝሃበካ መሰል ድምፂ ኣምላኽ ናይ ምስማዕ ከማ ወስኸሉ እስከ በሉኒ። ዘይተረጋገጸ ትንቢት ክትሰምዕ ትኬት ቆሪጽካ ኢትዮጵያ ምኻድ ኣየድልየካን እዩ ማለት እዩ። ኣለኹም ዶ ምሳይ? You don't need it. ምሳኻ እዩ ዘሎ እግዚኣብሔር። ምሳኺ እዩ ዘሎ እግዚኣብሔር። መንፈሱ ዝሓደረካ፣ ጸጋ ዝተቐበልካ፣ ካብ ባርነት ነፃ ዝወፃካ ኣምላኽ ክጅምር ከሎ ብበኽሩ ካብ ባርነት ነፃ ኣውፅኤካ እየ እሞ ዝእዝዘካሲ ድምፀይ ጥራይ እንታይ ግበር? ስማዕ፣ ህዝበይ ከዓ ክትከውን ኢኻ። እዚኣ ክዛረባ እየ። እቲ መፅሓፍ ኣላ። ድምፂ ኣምላኽ ብመጉልሒ ድምፂ ተሓጒሱ ብዓውታን ብጭድርታን ዝግለጽ ኣይኮነን። ኣለኹም ዶ ምሳይ? ኢልካሲ ድምፅኻ ትቐያይረሉ፣ ካልእ ድምፂ ዝተስምዓሉ መድረኽ ክትወፅእ ከለኻ፣ that's not the voice of God። ኣለኹም ዶ ምሳይ? መጉልሒ እዚ እውን ኣየድልዮን እዩ እግዚኣብሔር። ኣለኹም ዶ ምሳይ? ንኽዛረበና እዚ ማይክ እዚ እንታይ ኣይገብሮን እዩ? ኣየድልዮን እዩ። ድምፅና ምልውዋጥ እውን ኣየድልዮን እዩ እግዚኣብሔር። ንጎረኻ ኣርጉድ ኣቕጥን ምባል ኣየድልዮን። ዲፕ ኢንሳይት ኣብ ውሽጢ መንፈስና ኣብ ልብና ዝዛረበና ዓው ዝበለ ድምፂ እዩ። ብዘይ መጉልሒ ድምፂ፣ ድምፅኻ ብዘይ ምልውዋጥ ማለት እዩ። ካልእ ኣክት ብዘይ ምግብባር ማለት እዩ። Simple as it is። ኣብ ውሽጥኻ ማንም ትዝክርዎ ዶ እቲ ነቢ ኣብቲ በዓቲ ተሓቢኡ ፈሪሁ ዋዕዋዕ ዝብል ድምፅታት ነጎዳታት ሰሚዑ ኣብኡ እንታይ ኣይነበረን? ድምፂ ኣምላኽ ኣይነበረን። ሓውን ነበልባልን ሓሊፉ ኣብኡ እንታይ ኣይነበረን? ድምፂ ኣምላኽ ኣይነበረን። ድሓር ህድኣት መፂኡ። ህድኣት መፂኡ። ኣለኹም ዶ ምሳይ? ኣብቲ ህድኣት እንታይ ኮይኑ? ድምፂ ኣምላኽ መፂኡ። That's why እዩ እግዚኣብሔር ከምዚ ኢለና፣ "ህድእ በል እሞ ኣነ ኣምላኽ ምዃነይ።" እወ፣ ኣብ ሸገርገር ኣይኮነን ዘሎ እግዚኣብሔር። Come on guys፣ የለን ኣምላኽ ኣብ ሸገርገር። እምበሺ ሲምፕሊ ኳይት ኣብ ዝኾነ ቦታ ረጊእካ እግዚኣብሔር ሲ ኣብ ሳዕሪ ኮፍ ኢልካ ሰማይ እንዳጠመትካ ከለኻ ስኒ እግዚኣብሔር በቃ ከመይ ዝኣመሰለ ድምፂ ይስማዓካ። ኣለኹም ዶ ምሳይ? ሲምፕሊ መገድኻ እንዳኸድካ ከለኻ፣ መኪናኻ እንዳዘወርካ ከለኻስ መንፈስካ ሃዲኡስ እግዚኣብሔር ንልብኻ እንታይ ይገብሮ? ይዛረቦ። ሕጂ እንታይ ድዩ መሲልኩም? ከምዚ ዝበልኩኹም ድሕሪ 40 ዓመት ንጎይታ ምስዓብካ፣ ድሕሪ 35 ዓመት ንህዝቢ ኣምላኽ ምግልጋልካ ኣክት ክትሰርሕ ኣይደልን ኢኻ። I'm not anymore a kid። ኣለኹም ዶ ምሳይ? ህዝቢ ኣምላኽ ግን ብትኽክል ምስ ኣምላኹ ክራኸብ፣ ናይ ብሓቂ ኣብ ቤቱ ንኣምላኽ ዝሰምዕ ወለዶ፣ ኣብ ስርሑ ንኣምላኹ እንታይ ዝገብር፣ ኣብ መገድታቱ ኩሉ ንኣምላኽ እንታይ ዝገብር፣ በቃ ወለዶ። You don't need to play psychologically. ድሌትን ሃንቀውታን ትምኒትን ናይቲ ህዝቢ ፈሊጥካ ክሊክ ምግባር ኣይድልን እዩ። እሱ ኣይኮነን ድምፂ ኣምላኽ። ብዛዕባ ጽዋዓ ኣብዚ ቤተ ክርስቲያን እዚ ምሂረ ኣለኹ። ብፍላይ እንድሕር ትዝክርዎ ኮንኩም ኣብ ሓድሽ ኪዳን ክንደይ ዓይነት ጽዋዓ ኣሎ ኢልና ተማሂርና። ዝክር ተልዩ ምናልባት። ሸውዓተ ዓይነት ጽዋዓ ኣሎ ኣብ ሓድሽ ኪዳን። ኣለኹ ለምሳሌ ሓንቲ ካብታ ቀዳመይቲ ጽዋዓ ናብ ሕብረት እዩ እንታይ ገይርና? ጸዊዕና። ቀዳማይ ቆሮንጦስ 1:9። ኣምላኽ ሲ ናብ ምንታይ ይጸውዕና? ጽዋዓ ይስከበሉ፣ ናብ ሕብረት ይስከበሉ። ነዚ መጀመርታ ኣምላኽ ቅድሚ ኣገልጋሊ ምዃንካ፣ ቅድሚ ዝኾነ ይኹን ዓይነት ሰብ ምዃንካ ኣምላኽ ሲ ናብ ሕብረት እዩ እንታይ ገይርና? ናብ ሕብረት ወዱ እዩ እንታይ ገይርና? ጸዊዕና። ሕጂ ምስ ወዱ ምስ ሰማይ ሕብረት ክህልወና፣ ንሓድሕድና ድማ ሕብረት ክህልወና እዩ እግዚኣብሔር እንታይ ገይርና? ጸዊዕና። ጽዋዓ ድማ ኣብ ዘመንካ ብምሉኡ ሰሪሕካዮ ትሓልፍ ዕዮ ገዛኻ እዩ። ኣለኹም ዶ ምሳይ? ስለዚ ኣምላኽ ንዓይ ንዓኻትኩምን ካብ ጸልማት ክጽውዓና ከሎ፣ ካብ መንግስቲ ሰይጣን ክጽውዓና ከሎ፣ ካብ ባርነትን ካብ ኣዲክሽንን ነጻ ክገብረና ከሎ፣ ካብ ዝነበረና ጭንቀትን ሕማምን ነጻ ክገብረና ከሎስ፣ እቲ ሓደ ቀዳማይ እግዚኣብሔር ጽውዕኡ ናብ ሕብረት ወዱ እዩ ጸዊዕና። ኣሜን ዶ? ስለዚ ምስ ወዱ ሕብረት ክህልወና፣ ናይ ብሓቂ ምስ ጎይታ ዘለና ሕብረት ክዓቢ እንድሕር ኮይኑ፣ ጥቡቕ ዝኾነ ምስ ጎይታ ሕብረት ክህልወና እንድሕር ኮይኑ ሲ ንጎይታ ክንሰምዖ ክንክእል ኣለና። ኣለኹም ለምሳሌ ድምፁ ምስ ዘይትሰምዕ፣ ምስ ዘይትፈልጦ ሰብሲ ሕብረት ክትገብር ትኽእል ዲኻ? ኣለኹም ለምሳሌ ራእይዎ፣ ሰብኣይን ሰበይትን ነዊሕ ዘመን ክከይድ ምስ ጀመርካ፣ ክትሰማማዕ፣ ድምፅኻ ክትሰማማዕ ገለ ምስ ጀመርካ ክትረዳዳእ ትጅምር። ኣለኹም ለምሳሌ ኮሚኒኬሽን ስሙዝ ክኸውን ይጅምር። ኣብቲ ናይ መጀመርታ 5-6 ዓመት በቃ ብዙሕ ናይ ኮሚኒኬሽን እንታይ ኣሎ? ሽግራት ኣሎ። ካብ ኣፍ ናይቲ ሰብኣይ ወፂኡ ናብ እዝኒ ናይታ ሰበይቲ ክኣቱ ከሎስ ተገልቢጡ ይኣቱ እቲ ዘረባ ማለት እዩ። ሕጂ እቲ ሕብረትካ፣ እቲ ሓዳርካ፣ እቲ ኩሉ ነገርካ ጥዑም ክኸውን ሲ ኮሚኒኬሽን የድልየካ እዩ ማለት እዩ። ኮሚኒኬሽን ቨሪ ኪ። ሕጂ ምስ ጎይታ ድማ ንሱ ጓሳና፣ ንሕና ሰዓብቱ፣ ንሱ ጎይታና፣ ንሕና ኣገልገልቱ፣ ንሱ ኣቦና፣ ንሕና ውሉዱ፣ ካብኡ ሓሊፍና ድማ ዓብ ሓውና ተልናዮ ንክርስቶስ። ምስኡ ሕብረት ካብቲ ንገብረሉ መገዲ ድምፁ ኢና እንታይ ንገብር ማለት እዩ? ንሰምዕ ማለት እዩ። ስለዚ እቲ ጥቡቕ ዝኾነ ሕብረትና ምስ ጎይታ ክዓቢ ገብሮ። ክብሪ ንጎይታ ይኹን። ካልእ፣ እዚኣ ከዓ ሕዝዋ ኢኹም፣ ብጣዕሚ ኣገዳሲት ነገር እያ። ካብ ኣምላኽ ፈውሲ ክንለማመድ። ብፍላይ ናይ ሓድሽ ኪዳን ክነግረኩም እንዶ፣ በጃኻትኩም እዚኣ ሕዝዋ ኢኹም። I love you guys፣ ብጣዕሚ እየ ዝፈትወኩም። ግን ናይ ማንም ሰብ ጽግዕተኛ ክትኮኑ ይደልየኩም። ሓደ ካብቲ ጽቡቕ ዘሐጉሰኒ፣ ኣብዚ ማሕበር ከገልግል ከለኹ ናባይ ዘጠመትኮ ሰብ የለን። ጉሩበይ ክኸውን ዝገበርኮ ሰብ የለን። ኣለኹም ዶ ምሳይ? ኣይተጸዋዕናን ከኣ ከምኡ ክንገብር። ኣለኹም ዶ ምሳይ? ናይ ብሓቂ ኣብ ሓድሽ ኪዳን ተጸዊዕናዮ ዘለና ነፍሲ ወከፍ ኣማኒ ብክርስቶስ እንታይ ክኸውን? ሙሉእ ክኸውን። ሙሉእ እስከ በሉ። ሙሉእ ክኸውን በሉ እስኪ። ሕጂ ካብ ጎይታ ሙሉእ ክትከውን ፈውሲ ደድልየካ ተኾይኑሲ፣ ራእይዋ እዚኣ ኸዓ ሕጂ ኣብ ማሕበር ፈውሲ ክህሉ ጽቡቕ እዩ። ኣለኹም ዶ ምሳይ? ውህበት ፈውሲ ኣሎ። ናይ ፈውሲ ጸጋታት ኣሎ። ጽቡቕ እዩ ብጣዕሚ። ንፈውሲ ክንጽሊ ይግብኣና እዩ። ግን እቲ ዝበለጸ ነገር እንታይ እዩ መሲልኩም? ኣነ እግዚኣብሔር ፈዋሲኻ እየ ዝበለ ኣምላኽሲ ፈዋሲኻ ኮይኑ ክትፈልጦ ኣብ ቤትካ። ኣለኹም ዶ ምሳይ? ክትሓምም ከለኻ ኣብ ገዛኻ ሕማም ከመጸካ ከሎሲ፣ እዋ፣ ምናልባት 911 ጸዊዕካ ዝረድኣካ ክትስእን ትኽእል ኢኻ። ጸልየለይ ትብሎ ሰብ ክትስእን ትኽእል ኢኻ። ኣሕዋት ኣብ ዘይብሎም ሰባት ክትከይድ ትኽእል ኢኻ። ንሳቶም ንገዛእ ርእስኻ ከማኻ ጸገም ክሽግር ከጋጠሞም ይኽእል እዩ። ግን መለኮታዊ ፈውሲ ክንለማመድ። መለኮታዊ ፈውሲ እስከ በሉ። ካልእ ሕዋስ ዘይብሉሲ መለኮታዊ ፈውሲ ኣብ ህይወትና ሓደ ካብቲ ንለማመደሉ መገዲ ድምፁ ምስማዕ እዩ። ከምዚ ኢሉ፣ በለ ድማ ኢሉ፣ ድምፂ እግዚኣብሔር ኣምላኽካ ተጠንቂቕካ እንተሰማዕካ። ድምፂ መን እዩ ዝብል ዘሎ? ድምፂ ናይ እግዚኣብሔር ኣምላኽካ፣ ናይ ኣምላኽኪ። ኣሜን ዶኒ? እግዚኣብሔር ኣምላኸይ ዝብል ወለዶ ኣሎ ዶ ኣብዚ ቦታ? እስከ ኣምላኸይ እዩ እግዚኣብሔር፣ ኣምላኸይ እዩ እግዚኣብሔር ዝብል ሰብ ዶ ኣሎ ኣብዚ ቦታ? ኣምላኸይ ኢልካ ዝተጸጋዕካዮ እግዚኣብሔር፣ ፈጣሪየይን ደኳንየይን ተበጃውየይን እዩ ኢልካ ዝሰማዕካዮ፣ ዝኣመንካዮ እግዚኣብሔርሲ ድምፁ ተጠንቂቕካ እንታይ እንተገበርካ? እንተሰማዕካ። ዋው! እቲ ኣብ ዓይኑ ቅኑዕ ዝኾነ ነገር ከኣ እንተገበርካ። እንታይ ማለት እያ እዚኣ ኸ መሲልኩም? ነቲ ዝሰማዕካዮ ድምፂ ሰሚዕካ ፈሊጥካሲ እንተሰዓብካዮ። ኣሜን ዶኒ? እንተሰዓብካዮ። ሰሚዕካ ኣለኻ፣ ኣለሊኻ ኣለኻ፣ ኣምላኽ ዝዛረበካ ድማ ኣብ ኣዒንቱ ቅኑዕ ንዝኾነ ነገር እዩ። Come on guys፣ እዚኣ ከይተዳናገረኩም፣ ኣፕሩቫል ናይ ብዙሓት ኣይደልን እዩ እግዚኣብሔር። ኣለኹም ዶ ምሳይ? እግዚኣብሔር ናይ ብዙሓት ኣፕሩቫል ኣይደልን እዩ። ምናልባት እቲ ንሱ ዝብለካ ነገር ከማን ኣንጻር እቲ ከባቢኻ ክኸውን ይኽእል እዩ። ኣለኹም ዶ ምሳይ? መንፈስ ቅዱስ ተመሊእካሲ ኣምላኽ ክጥቀመለይ እዩ፣ ብኽብሪ ክጥቀመለይ እዩ፣ ምዉታት ከተንስእ እንዳበልካ ከለኻሲ ናብ በረኻ ምድረ በዳ ውፃእ፣ በጋንንቲ ክትፍተን ኢኻ ክብለካ ክእል እዩ። ኣለኹም ዶ ምሳይ? ከምኡ ዶ ኣይኮነን ኢልዎ ንወዲ ኣምላኽ? ብኡ ዝሰመርኩ ፍቱው ወደይ እዩ፣ ንሱ ዝብለኩም ስምዑ፣ እዚ ቁበይ እዩ፣ ልኡኸይ እዩ ኢሉ ሰማያት ከፊቱ ክዛረብ ጸንሐሲ፣ ሸዓ ንጽባሒታ እንታይ ኢልዎ? ምድረ በዳ ኺድ፣ ኣጋንንቲ እንታይ ክገብሩኻ እዮም? ክፍትኑኻ እዮም። ክሳብ ክንደይ ናይ እግዚኣብሔር ድምፂ ዝተለማመዱ፣ ምስ ናይ እግዚኣብሔር ድምፂ ቀረባ ከም ዝነበሩ እቶም ኣገልገልቲ ሓድሽ ኪዳን ክንርዳእ ንኽእል። ኣብዚ ቦታ እዚ ወንጌል ክትሰብኽ የብልካን ኢልዎ ጎይታ። ኣለኹም ዶ ምሳይ? ከምኡ እንተዝብለና ንሕና፣ እዚ ኣጋንንቲ እዩ፣ ከይድሕን ዝደሊ መንፈስ፣ ኣብዚ ከተማ ዘሎ ከይድሕን ዘይደሊ መንፈስ ኢልና። ኖ፣ ጎይታ ፈልጦ እዩ፣ ድምፁ ይፈልጦ እዩ። እሞ እንታይ ትደሊ ኣለኻ? ብለይቲ ኸዓ መልሲ ኸዓ ተዛሪቡ። ርድኣና ክብሎ ከሎ ሰብኣይ ርእዩ። ስለዚ ኣብዚ ኣይኮነን ፍቓድ ኣምላኽ። ናበይ ገጸይ ክኸይድ ኣለኒ? ናብ በዓል መቄዶና ገጸይ ክኸይድ ኣለኒ። ተጠንቂቕካ እንተ ሰማዕካ፣ እንተ ኣለለኻ። ኣሜን ዶኒ? ንትእዛዛቱ ጽን እንተበልካ፣ ኩሉ ሕጋጋቱ ድማ እንተሓሎኻ፣ ኣነ እግዚኣብሔር ፈዋሲኻ እየ። ኣነ እግዚኣብሔር ታይካ እየ? እረ እግዚኣብሔር ባዕሉ ፈዋሲኻ ይኸውን። እግዚኣብሔር ባዕሉ ዶክተርካ ይኸውን። እግዚኣብሔር ባዕሉ መሕወይኻ ይኸውን። ኣምላኽ ዝተመስገነ ይኹን። ግን እንታይ ኢሉ እቲ ፕሪኮንዲሽን? ስምዓኒ ኢኻ። ተጠንቂቕካ ድምፀይ እንታይ ግበር ኢኻ? ስምዓኒ። ነቲ ዝበልኩኻ ነገር ኣለልዮ። ኣብቲ ኣብ ኣዒንተይ ቅኑዕ ዝኾነ ነገር ኣብኡ ተመላለስ። ኣብቲ ዝበልኩኻ ኣብኡ ተመላለስ እሞ you don't need other thing። ኣነ ባዕለይ ዶክተርካ ክኸውን እየ። ኣነ ባዕለይ ፈዋሲኻ ክኸውን እየ። ኣነ ባዕለይ ረዳኢኻ ክኸውን እየ። ስለዚ ብሓቂ ምስቲ ድምፁ እንድሕር ተላሊና፣ ነቲ ድምፁ ዕድል እንድሕር ሂብናዮ፣ ግዜ እንድሕር ሂብናዮ፣ ፈውሲ ካባና ርሑቕ ኣይክኸውንን። ናይ እግዚኣብሔር ኢድ ካባና እንታይ ክትከውንን እያ? ርሕቕቲ ክትከውንን እያ ኣሕዋተይ። ኣምላኽ ከዓ ናይ ርሑቕ ኣምላኽ ኣይኮነን፣ ናይ ቀረባ ኣምላኽ እዩ። ድላዩን ፍታውን ጽቡቕ ክገብረልና ጥራይ። ኣብ ምሳሌ እዛ ጥቕሲ እዚኣ መስኪረልኩም ኣለኹ። እዛ ጥቕሲ እዚኣ ኣብ ህይወተይ ኣነ መለኮታዊ ፈውሲ ክለማመድ ዝገበረትኒ እያ። ምሳሌ 4:20-22። ንመጀመርታ ግዜ ብዘይ መድሃኒት ኢድ እግዚኣብሔር ኣብ ኣካላተይ ፈውሲ ክርኢ ዝገበረትኒ ጥቕሲ እዚኣ እያ። እዚኣ ምንታይ ረኺበያ? ደሪክ ፕሪንስ ዝበሃል ናይ ኣምላኽ ሰብ ለምጻም እዩ ነይሩ ሰብነቱ። ለምጺ ሕማም ሓሚሙ ኣብ ካልኣይ ውግእ ዓለም እዩ እቲ ዝነበሮ ቦታ። እዚ በረኻ ናይ በዓል ሱዳን በረኻታት እዩ ነይሩ። ኣምላኽ እዛ ጥቕሲ እዚኣ ሂብዎ። ነዊሕ ታሪኽ ኣሕፅር ከብሎ። እታ ጥቕሲ እቲኣ ከምዚኣ ትብል፣ ወደየ ኢሉ፣ ጓለየ ኻ እዩ ማለት እዩ። ናብ ቃላተይ ኣቕልብ፣ ኣእዛንካ ናብ ዘረባይ ኣድንን። ንዝረኸበን ህይወቱ ንብዘሎ ስግኡ ኸዓ ፈውሲአን እሞ ካብ ቅድሚ ኣዒንትኻ ኣይተርሕቀን፣ ኣብ ውሽጢ ልብኻ እንታይ ግበረን ኢኻ? ዕቆረን ኢኻ። ክልተ ዓበይቲ በነፊታት ኣብዚ ኣሎ። ወደየ፣ ጓለየ። እግዚኣብሔር ከምዚ እንዳቀባጠረ ክዛረበካ ይጥዕምን? ወደየ፣ ጓለየ፣ ኣቕልብ ኢኻ። Don't distract። ብብዙሕ ነገር ኣእምሮኻ ኣይወሰድ። ብዝተመቓቐለ ኣእምሮ ናባይ ኣይትምጻእ። ብዝተመቓቐለ ኣእምሮ ናብ ቃለይ ኣይትምጻእ። ኣለኹም ለምሳሌ ብዙሕ ግዜ እንታይ ድዩ ዝገብር ጸላኢ መሲልኩም? ዘርኢ እንድሕር ክዝራእ ዘይደልዩ ኣብ ውሽጥና ኣብዚ ኮፍ ኢልካ ቢል ይረኣያኻ። እዚኣ ኸ ኣይተኸፍለትን፣ እዚኣ ኸ በዚ ኸ ኣላ፣ በዚ ኸ ኣላ፣ በዚ ኸ ኣላ። ኮፍ ኢልካ ኣለኻ፣ በቃ ላስ ቬጋስ ከዝረካ ይውዕል ማለት እዩ። እቲ ቃል ከይበፀ ናባኻ እንታይ ትኸውን ማለት እዩ? እንትኸይድ። ብዘይተመቓቐለ ኣእምሮ ሲ ኣቕሊብካ ኣለኹም ለምሳሌ ኣቓልቦ ጌርካ ተቕልብ ነበረት እሞ ኣምላኽ ልባ እንታይ ገበረላ? ከፈተላ። ኣቕሊብካ ስምዓኒ ኢኻ። ናትካ ኣቴንሽን ይደሊ እየ፣ ኢግኖር ኣይትግበረኒ። I need your attention እዩ ዝብል። ድሕሪኡ ኸዓ ኣእዛንካ ኸዓ ክሰምዓኒ ድንን ይበላ። ኣለኹም ለምሳሌ ሓደ ሓደ ግዜ እኮ ዘማዕበልናዮ ካልቸር እኮ ብጣዕሚ ዘሕዝነካ እዩ። ምሽ ኣለኩም? በቃ ማለት ደጊምካ ድርሳንካ ደጊምካ ተዛሪብካ፣ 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 2 ሰዓት ሙሉእ ተዛሪብካ፣ ብድሕሪኡ ብድድ ኢልካ ኢኻ ትኸይድ። ኣለኹም ለምሳሌ ጸሎት ግን ብመሰረቱ ምዝራብ እዩ። ሓቀይ ምሽ? ንስኻ ትዛረብ፣ ኣምላኽ ከዓ እንታይ ይገብረካ? ይዛረበካ። ንስኻ ትዛረብ፣ ኣምላኽ ከዓ እንታይ ይገብረካ? ይዛረበካ። ስለዚ ድንን ዝብል ዝሰምዕ፣ ዝሰምዕ ኣእዛንካ ናብ ዘረባይ ናብ ድምፀይ ኣድንን ኢኻ። ሽዑ ቃለይ ክትረክብ ኢኻ። ሽዑ ድምፀይ ክትረክብ ኢኻ። ንዝረኸበን ድማ፣ ንዝረኸበን እስከ በሉ ሃሌሉያ። ታሪኽካ ዝልወጥ ሓንቲ ቃል ምስ ትረክብ እዩ፣ እቶም ኣሕዋተይ። ታሪኽ ናይ ሰባት ዝተለወጠ ሓንቲ ቃል እያ ለዊጣቶ። እ? ጎይታ ባርኮ ማለት ስኒ ንዓመታት 1400 ዓመት ኣብ ባርነት ጸኒሓ ቤተ ክርስቲያን ሓንቲ ቃል እያ ተገሊጻትሉ ማርቲን ሉተር። ኣለኹም ነምሳ? እዛ ቃል እዚኣ ንዑ ለዊጣ ንወለዶታትና ድማ እንታይ ገይራ ማለት እየ? ወሊጣ። ዘረባ ኣድንን። ሕጂ እዚ ሰብኣይ እንታይ ኢሉ ነዛ ቃል እዚኣ ምስ ረኸበ፣ እሞ ቃል ኣምላኽ ተረኺብካሲ ፈውሲ ኮነካ እዩ ኢሉ ንግሆ ፋዱስ ምሸት ነዛ ቃል እዚኣ እንዳንበበ፣ ነዛ ቃል እዚኣ እንዳጸለየ፣ ኣምላኽ ፈውስኻ፣ ናትካ ቃል ፈውሲ እዩ ንዓይ መድሃኒተይ እንዳበለሲ 6 ወርሒ ሙሉእ ተኣሚኑ። ድሕሪ 6 ወርሒ ቆርበቱ ኩሉ ከም ናይ ቆልዓ ቆርበት ኮይኑ ለምጹ እግዚኣብሔር ፈዊስዎ። ልክዕ እታ ምስክርነት ምስ ሰማዕኩ ኣብቲ ሽዑ ግዜ ነጊረኩም ኣለኹ። ቅድሚ ሕጂ ዙዕ ነይረኒ ኣብ ክሳደይ። ኣብዚ ኢተይ ዙዕ ትፈልጥዎ ዲኹም? ዙዕ ኣስጠሊታ እዩ። መዓስ እዩ ኸ ዝወፅእ? ክትሕፀብ ከለኻ እዩ። ትሕፅብ ምስ በልካ እንታይ ይኸውን? ይወፅእ መልሹ። ድሓር በቃ ይወፅእ፣ ይኸይድ ቸርች። እታ ነዚ ዙዕካ ዘይቲ ፍሬኖ ጌርካ ፋሕፋሓዮ እሞ እንታይ ክገብረልካ እዩ? ክኸደልካ እዩ። ፋሕፋሓዮ በቃ ንኹሉ። ነጊረኩም እየ፣ ክሳደይ ናብ መብረድ ቀይረዮ። ቆሲሉ ኩሉ ቆሲሉ። ድሓር እቲ ዙዕ ተሸፊኑ ፀንሐ። ምስ ሓወየ ከዓ እቲ ዙዕ እንታይ ኮይኑ ማለት እዩ? ወፂኡ። ፀኒሖም ከዓ ኖ ኖ ኖ ኖ፣ ዘይቲ ፍሬኖ ናይ ነፋሪት እዩ ዝጠቅም ኢሎም። ሓደ ኤርፖርት ዝሰርሕ ዘመድ ነይርና፣ በጃኻ እንዶ ቁሩብ ዘይቲ ፍሬኖ ናይ ነፋሪት ኣምፃልና፣ ፋሕፋሓዮ ብኡኻ ማለት እዩ። ብድሕሪኡ እዛ ቃል እዚኣ ምስ ረኸብኳ፣ ኣንታ እግዚኣብሔር ኣምላኸ ኢሉ፣ እታ ጳውሎስ ዝጸለያ ጸሎት፣ ኣምላኽሲ ንጴጥሮስ ኣብቶም ዕብራውያን እንድሕር ተጠቂሙሉስ፣ ንዓይ ከኣ ኣብ ኣህዛብ እንታይ ክገብረኒ ይኽእል እዩ? ክጥቀመለይ ይኽእል እዩ። ሽዑ ከምዚ ኢለ እጸልየ፣ ኣንታ ኣምላኸይ፣ ነዚ ሰብኣይ እዚ በዛ ቃል እዚኣ ለምጹ እንድሕር ፈዊስካሉስ፣ ንዓይ ከኣ ነዚ ዙዐይ እንታይ ክትገብረለይ ትኽእል ኢኻ? ክትፍውሰለይ ትኽእል ኢኻ። ነዛ ቃል ተኣሚነያ፣ እጸልየላ፣ የመስግን። 6 ወርሒ ተጸበየንን ጎይታ ንዓይ። ኣብ 21 መዓልቲ ዙዐይ ኩሉ ጠፊኡ። ብድሕሪኡ ዙዕ ዝበሃል ኣብ ህይወተይ ርእየ ኣይፈልጥን እየ። ምናልባት ድሕሪ ገለ ዓመታት፣ 30 ዓመት ወፂኡ ከይከውን ፍሩያት ዓይኒ ክትርእዩ ትኽእሉ ኢኹም። ምናልባት እንታይ ዝብል ዘለኹ መሲልኩም? ድምፂ ኣምላኽ፣ ድምፂ ቃሉ፣ ድምፂ መንፈሱ ምስማዕሲ ካብኡ ፈውሲ ክትቅበል፣ ካብኡ ምሕረት ክትቅበል፣ ካብኡ ጸጋ ክትቅበል እዩ ዝገብረካ። ክብሪ ንጎይታ ይኹን። ናይ ተኣምራት መገዲ ክትለማመድ ይገብረካ። ተኣምራት ማለት ልዕሊ ኣእምሮ ዝኾነ ዘደንቕ ነገር ሰብ ክገብሮ ዘይክእል ማለት እዩ። ኣብ ህይወትና ሰብ ክገብሮ ዘይክእል ነገር፣ ንሕና ክንገብሮ ዘይንኽእል ነገር፣ ኣምላኽ ጥራይ ክገብሮ ዝኽእል ነገር ኣብ ህይወትና ክኽሰት እንድሕር ኮይኑ፣ ድምፁ ሰሚዕና ክንስዕቦ ክንክእል። ነቶም ካህናት እንታይ ኢልዎም? ነቲ ታቦት ጼርኩም፣ እዚ ኩሉ ውሕጅ ንብዙሓት ክወስድ ከሎ ትርእይዎ ዘለኹም እናረኣኹሞ፣ ኣእጋርኩም ኣብኡ እንታይ ግበሩ ኢኹም? ጥምዑ ኢኹም። ድምፀይ ሰሚዕኩም ንኡ ግበርዎ ኢኹም እሞ፣ ኮይኑ ዘይፈልጥ ነገር፣ ኔቸር እንታይ ክኸውን እዩ? ኔቸር ኣብ ገለ እዋን ጠጠው እዩ። ኣብ መጽሓፍ ቅዱስና ከነንብብ ከለና፣ ሕጊ ተፈጥሮ ዝተለወጠሉ ግዜታት ኣሎ። ፀሓይ ጠጠው ዝበለትሉ ግዜ ኣሎ። ኣለኹም ነምሳይ? ባሕሪ ዝተመቕለሉ ግዜ ኣሎ። ዮርዳኖስ ደው ዝበለሉ ግዜ ኣሎ። መዓስ እዩ ኮይኑ እንድሕር ኢልና፣ ሙሴ መዓስ እዩ ገይሩ? ድምፂ ኣምላኽ ሰሚዑ። ኣለኹም ነምሳይ? እዚ መዓስ እዩ ኮይኑ? ድምፂ ኣምላኽ እዩ ሰሚዑ። ንእምነትና ክትዓቢ ይገብረናን ይድግፈና። ብእምነት ክንዓቢ፣ ብእምነት ምስ ኣምላኽ ክንለማመድ። ክብሪ ንጎይታ ይኹን። ኣብ ሓድሽ ኪዳን ሓንቲ ቃል ኣላ፣ የሱስ ተዛረባ ክነግረኩም እየ። የሱስ ድማ፣ "ኪድ ወድኻ ሓዊልካ" በሎ። እቲ ሰብኣይ ከኣ በታ የሱስ እተዛረባ ቃል ኣሚኑ ከደ። እንታይ የሱስ ዝተዛረባ እንታይ ገይርዋ? ንዓኣ ሰሚዕዋስ ንዓኣ ኣሚንዋ። ነታ ድምፂ ሰሚዕዋ፣ ነታ ቃል ኣሚንዋ እናኸደ ከሎስ ተኣምራት ኮይኑ። ኣለኹም ነምሳይ? ተኣምራት ኮይኑ። ኢድ ኣምላኽ ተገሊጻ፣ ሓይሊ ኣምላኽ ተገሊጹ፣ ፈውሲ ኣምላኽ ተገሊጹ። ግዜ የብለይን። ምዕራፍ 6 ክትበጽሑ ከለኹም፣ እታ ሜይን ቻፕተር ናይታ ምዕራፍ ኣብ ምዕራፍ 6 እያ። ኣምላኽ ዝዛረበሎም መገድታት እዮም። ኣለኹም ዶ ምሳይ? ኣምላኽሲ ብኸመይ መገዲ እዩ ዝዛረበና? ሓንቲ ቃል ኢና መበገሲት ጌርናያ፣ ነዛ ቃል እዚኣ፣ ዕብራውያን 1:1-2። ኣምላኽ ብዙሕ ሳዕ ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕሮት መዓልትታት ንኣና በቲ ወራሲ ኩሉ ዝገበሮ፣ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። ሕሰቡ፣ ብዙሕ ሳዕ እስከ በሉ። ስለዚ ኣምላኽ ክንደይ ግዜ እዩ ተዛሪቡ? ብዙሕ ሳዕ እዩ ተዛሪቡ። ነዚ ሓሳብ እዚ ንምግላጽ ካብ ኣዳም ጀሚርና ሰርቨይ ጌርና ኣለና ኣብዚ መጽሓፍ። ድምፂ ኣምላኽ ናብ ኣዳም ከመይ ከም ዝመፀ፣ ናብ ሙሴ ከመይ ከም ዝመፀ፣ ናብ ነቢያት ከመይ ከም ዝመፀ፣ ናብ ሓድሽ ኪዳን ኣመንቲ ከመይ ከም ዝመፀ። ኣብ ዘመናት ኩሉ ሲ እግዚኣብሔር ዝዛረብ ኣምላኽ እዩ። ኧረ ኣሜን ባኒ። ኣምላኽ እንታይ ዝገብር ኣምላኽ እዩ? ዝዛረብ። ግን ዝዛረበሎም መንገድታት ኣለዉ። ኣለኹም ዶ ምሳይ? ሕጂ እቶም መገድታት እቲኣቶም ኣጸቢቕና ክንፈልጦም፣ ክንመምዮም ይግብኣና እዩ። ብፍላይ ድማ ክልተ ነገር ትንክፍ ከብለልኩም እየ። እግዚኣብሔር ቅድሚ ኩሉን ልዕሊ ኩሉን ክምርመሮ ብዘየደሊ መገዲ እግዚኣብሔር ብቓሉ ገይሩ እዩ ዝዛረበና። ቃል ኣምላኽ እስከ በሉ፣ ድምፂ ኣምላኽ እዩ። ቃል ኣምላኽ እንታይ እዩ? ድምፂ ኣምላኽ እዩ። ንቓል ኣምላኽ ድምፂ ኣምላኽ ምዃኑ ክሳብ ዘይኣመንናሉ፣ እቲ ቃል ኣምላኽ ኣብ ውሽጥና ከቃልሕ ምእንቲ፣ ኣብ ውሽጥና ርትዒ፣ ኣብ ውሽጥና ጽድቂ፣ ኣብ ውሽጥና ምድሓን፣ ኣብ ውሽጥና እምነት፣ ኣብ ውሽጥና ንስሓ ከምጽእ ምእንትስ ድምፂ ኣምላኽ ምዃኑ ንቓል እግዚኣብሔር ተዘይሰሚዕናዮ። ባይዘወይ፣ ካብቶም ሓሙሽተ ሰረታት ናይተን ወንጌላዊታትና እንታይ እዩ ሰረት ናተን? ሶሎ ቃል ኣምላኽ። ብጀካ ቃል እግዚኣብሔር ካልእ እንታይ ኣይገበረና? ኣይሃበና። እዚ ሕጂ ኣዕሚቕና ክንሪኦ ኢና። ካልእ ኣብ ብዙሕ ኣይረኣኽዎን፣ ኣብቲ ሕብረተሰብና ክስበኽ እውን ብዙሕ ኣይሰማዕኩን። ኣምላኽ ብድምፂ ሕልና እዩ ዝዛረበና። ኣለኹም ዶ ምሳይ? እስኪ ሕልና በሉ። Very important። እዚኣ ከዓ ግዜ ወሲድኩም ረኣይዋ ኢኹም። ንሕልናና ካብቲ እግዚኣብሔር ድምፁ ክንሰምዓሉ እዩ ዝሃበና ዝዓበየ መሳርሒ እዩ። ሃዋርያ ጳውሎስ ሕሰብዎ፣ ክንደይ ቸርችታት መስሪቱ፣ ክንደይ ዓድታት በፂሑ፣ ስጋብ ክንደይ ሰማይ በፂሑ፣ ክንደይ ሞታት ኣተንሲኡ፣ ክንደይ ሃዋርያት ኣፍርዩ። ፃዕሩ ዝነበረት ግና ኣብ ቅድሚ ኣምላኽን ኣብ ቅድሚ ሰብ እንታይ እንታ ዘይብሉ ሕልና ክህልወኒ። ምኽንያቱ ሕልና ይምስክረለይ እዩ ኣብ ቅድሚ እግዚኣብሔር እንታይ ይገብር ከም ዘለኹ ሓቂ ይዛረብ። ስለዚ ብድምፂ ሕልና ከመይ ገይሩ እግዚኣብሔር ከም ዝዛረበና very important እዩ። ረኣይዎ ኢኹም። ክብሪ ንጎይታ ይኹን። ድሕሪኡ ኣብቲ ናይ መወዳእታ ምዕራፋት ክልተ ምዕራፋት ኣለዎ። ስለምንታይ እዩ ዘይዛረበና እግዚኣብሔር? ካብቶም ጠንቅታት እንታይ እዮም? ድምፂ ኣምላኽ ከይንሰምዕ ዝገብሩና ጠንቅታት ኣብ ህይወትና እንታይ እዮም? ኣብኡ ዝዘርዘርናዮም ኣለዉ። ኣብቲ መወዳእታ ናይቲ ምዕራፍ ድማኒ፣ እንታይ ተገበርና እዩ ነፋጥኖ፣ ነቲ ኣባና ዘሎ ናይ እግዚኣብሔር ድምፂ ንምስማዕ ክፋጠን ንገብረሉ መገድታት ሲ፣ እንታይ ተገበርና? ኣብ ምንታይ ተፃዓርና? እንታይ መንፈሳዊ ደግነት እንተወሰኽና እዩ? እቲ ናይ መጀመርታ ክንገብሮ ዘለና ሓቂ ምፍላጥ እዩ። ኣምላኽ ኣምላኽ ሓቂ እዩ። ኣሜን ዶ? ንሓቂ ክትፈልጥዋ ኢኹም፣ ሓቂ ከዓ እንታይ ክገብረኩም እያ? ሓራ ከተውፅኣኩም እያ። ስለዚ፣ ክንፈልጥ እዩ እግዚኣብሔር ዝደልየና መጀመርያ። ብዝፈለጥና መጠን ኢና ሓራ ንወፅእ ማለት እዩ። እዚ ኣነ ከዓኒ ኣብ ዘመን ህይወተይ እግዚኣብሔር ካብተን ዝሃበኒ ጸጋ ካብአን ተመርኲሰ እዚ ሓቂ እዚ ክጠቅም ይኽእል እዩ ነዚ ወለዶ እዚ ኢለ ድማ ጽሒፈየን ኣለኹ ማለት እዩ። ክብሪ ንጎይታ ይኹን። ጸሎተይ ከዓ እንታይ መሲልኩም? Somehow, some way እግዚኣብሔር ክኸብር፣ ቅዱሳን ከዓ እንታይ ክገብሩ? ክህነጹ። እሳ እታ ዓላማ እዩ። እቶም ቅዱሳን ሲ ሰሚዖም ምስ እግዚኣብሔር ዘለዎም ነገር ጽቡቕ ክኸውን ምእንቲ። እግዚኣብሔር ይባርኩም። እዚአን ይኣኽላኒ፣ ካብኡ ናብታ መጽሓፍ ክንከይድ ኢና። እግዚኣብሔር ይመስገን። ሰዓት 1:10 ጎደል ኣለዋ። እተን 10 ሚኒትስ ድማ ክንጥቀመለን ኢና፣ ክንጽሊ ኢና። እቶም ሽማግለታት መጺኦም ምሳይ ኣብዚ ክጽልዩ እዮም። ብድሕሪኡ ድማ ኣብቲ መጽሓፍ ክንከይድ ኢና። እግዚኣብሔር ይመስገን። ዴዲኬት ክንገብራ ኢና። ኣሜን ዶኒ? እግዚኣብሔር ይኽበረላ ዶኒ? ኦኬ። ስለምንታይ ኢና ንገዝኣ እታ መጽሓፍ ክዛረብ? እዚ መጽሓፍ ክሸጠልኩም ብኡ ክህብትም ኣይኮንኩን ዝዛረብ ዘለኹ፣ ግን ንገብሮ ዘበለ ኩሉ እንታይ ክህልዎ ስለ ዘሎ? ዕላማ ክህልዎ ስለ ዘሎ። እታ ቀዳመይቲ መንፈሳዊ ነገር ብገንዘብ ክትገዝኦ ኣይትኽእልን ኢኻ። ኣለኹም ዶ ምሳይ? ንሓደ ፓስተርሲ ደሞዝ ክገብርሉ ደልዮም። ሕጂ ንሓደ መጺኦምሲ ፓስተርሲ ደሞዝ ክንገብረሉ ደሊና እሞሲ ክንደይ ተገበርናሉ ይኣክል ኢሎሞ። ሽዑ ነቲ ዝሓቶ ዝነበረ ንስኻ ኣበይ ድሒንካ ኢልዎ። ኣብቲ ቸርች። ደቅኻ ኣበይ ድሒኖም? ኣብቲ ቸርች። መብዛሕትኡ እቲ ቸርች ኣበይ ድሒኑ? ኣብቲ ቸርች። እዚ ሰብኣይ እዚ ካብ ጸልማት ንኽትወጽእ ሓጊዝካ፣ ዘለኣለምነትካ ክጽብቕ ድማ እንታይ ይገብረካ ኣሎ? ይምህረካ ኣሎ። ፕራይስ ኣለዎ ዶ ንሱ ኢልዎ። You don't make price፣ ግን ክነብር ስለ ዘለዎ። ኣለኹም ዶ ምሳይ? ክነብር ስለ ዘለዎ፣ ይሕግዘካ ስለ ዘሎ ኣብቲ ህይወትካ፣ ኣብቲ ናብራኻ ይሕግዘካ ስለ ዘሎ፣ ኣብቲ ዘለኣለማዊ መገድኻ ይሕግዘካ ስለ ዘሎ፣ ክጠቕሞ ምእንቲ ኢኻ ገንዘብ እትህቦ ኢሉ። ሕጂ ንምህብታም ኣይኮነን፣ ገንዘብ ንምግባር እውን ኣይኮነን። I don't have that tension። እግዚኣብሔር ኣምላኽ ዝተመስገነ ይኹን። ግን ክትጥቀሙ ነቲ ኣብኡ ዘሎ ኣንቢብኩም፣ ኣጽኒዕኩም፣ ኣዘ ፋሚሊ ይኹን ብግሩፕ ይኹን ገዚእኩም ክትጥቀሙ እያ እታ ቀዳመይቲ ዕላማ። ካልኣይቲ ከዓኒ ሓንቲ ምስክርነት ክነግረኩም እየ። ኣብ ኤርትራ ከለኹ እንታይ ይገብር ነይረ መሲልኩም? ዘዋሪት ናይ ሰላም ደብዳቤ ትብል ጽሕፍ ነይረ። ኣብ ከረን ከለኹ ማለት እዩ። እንታይ ትብል እታ ደብዳቤ? ሓደ ክልተ ገጽ ይጽሕፍ እሞ ምጽንናዕ ዘለዋ፣ ተስፋ ዘለዋ፣ ናይ እግዚኣብሔር ነገር ዘለዋ ጽሒፈ ኣብቲ መወዳእታ እንታይ ይገብር? እዛ ዘንብባ ዘለኻ ጽሕፍቲሲ ባሪኻሃካ ተኾይና፣ ጠቒማሃካ ተኾይናሲ ከምኣ ኮፒ ጌርካ ንኻልእ ሰብ እንታይ ግበሮ ኢኻ? ሃቦ ኢኻ። ሕጂ ትኸይድ ሓንቲ ክልተ ሰለስተ እየ ዝጽሕፍ ማለት እዩ። ኣብቲ ሰራዊት ምስ ከደት ግን እንታይ ትኸውን? ትበዝሕ ማለት እዩ። ሓደ የንብባ ምስ ተባረኸ ንዓ ጽሒፉ እንታይ ይገብሮ ማለት እዩ? ንኻልእ ሰብ ይህቦ። ሕጂ ንሓንቲ ሓፍቲ በጺሓታ ማለት እዩ። እታ ሓፍቲ ኣብቲ ሽዑ እዋን ህይወታ ተዳኺሙ፣ ኣዝዩ ንዓኣን ንዘመናን ሓደገኛ ውሳኔ ክትወስን እሞ ካብቲ ውትድርና ክትወጽእ እያ ትደሊ ነይራ። ሰምሃው ካብ ገሊኦም ወሊዳሲ ክትወጽእ እያ ትደሊ ነይራ። ሕጂ ኣብዚ ከምዚ ዓይነት ኩነታት ከሎ እታ ወረቐት በጺሓታ ማለት እዩ። ሕጂ እታ ወረቐት ምስ በጽሓታ፣ ምስ ኣንበበታ ማለት እዩ፣ ታሪኻ ከምዚ ተለዊጡ። እግዚኣብሔር ንምልዓል ተጠቂሙላ እታ ወረቐት ማለት እዩ። ብድሕሪኡ ኣብ ክፍልታት እያ ነይራ፣ በቃ ዝወፀላ ናይ ኣምላኽ ሰብ ኮይና፣ "I'm ready to die to Christ" ኢላ ማለት እዩ። ካብኡ ሰጒጎማ ናብቲ ቀንዲ ናይቶም ናይ ማለት እንታይ ዝበሃል ሓይልታት ዘለዎ ቦታ ሰዲዶማ። ሽዑኡ ካብ ከረን ኣነ ሓደ መዓልቲ ነስመራ ደይበሲ ንሙሉ ወንጌል እንዳኸድኩ ከለኹ ኣብ መገዲ ቃብ ሙሉ ወንጌል ክንበጽሕ ኣብኡ ኸዓ ንሳ ትኸይድ ነይራ። ቸርች ዲኻ ኢላሃኒ፣ እወ ኢለያ። ድሓር ንኸይድ ብሓንሳብ እንዳኸድና እንዳኸድና እንዳኸድና፣ መን ኢኻ ትበሃል ኢላሃኒ። ኣነ ቢንያም እበሃል፣ ኣብ ከረን ዘለኹ ኣገልጋሊ እየ ምስ በልኩዋ፣ እውይ ኢላ ሕንቕ ኣቢላ ስዒማ። ወይለይ ጠፋእኩም መገዲ ተጠምጢማሃኒ እዛ ጓል እንታይ እዩ፣ እንታይ ተረኺቡ ኢለ ማለት እዩ። ምኽንያቱስ ኣይፈልጣን እየ፣ ርእየ ኣይፈልጥን እየ፣ ሰንቢደ ማለት እዩ። ኣይትፈልጠንን ኢኻ ኢላሃኒ። ኣይትፈልጠንን ኢኻ፣ ግን ከምዚኣ ትጽሕፍ ዲኻ ኢላሃኒ። እወ እጽሕፍ እየ ኢለያ። ንዓይ ካብ ሓጢኣት ኣድሒናኒ እያ እታ ወረቐት፣ ካብ ውድቀት ኣድሒናኒ እያ እታ ወረቐት። ሕጂ ዘለኽዎ ህይወት ክኸውን በቂዐ ኢላሃኒ። ስለዚ እታ ካልኣይቲ ዕላማ ድማ ሰምሃው በቃ ሰባትሲ ስታርባክስ ካብ ተስትይዎም ጊፍቲ ገዚእኩም እዚኣ ተሂብኩሞም ምናልባት ትጠቕሞም ትኸውን። ኣብ ገለ ቦታታት ተደናጊሮም ኣለዉ፣ ድምፂ ኣምላኽ ክሰምዑ ኣሸጊርዎም ኣሎ ትብልዎም ሰባት ገዚእኩም እንድሕር ሂብኩሞም ሰምሃው ትጠቕምዎም ትኾኑ። ንዓኻትኩም ጥራይ ዘይኮነ ምሳይ ኮንኩም ከተገልግሉ ማለት እዩ። ናብ ብዙሓት ቦታታት ከይዳሲ ንብዙሓት ሰባት ክትጠቅም ክትክእል። ኣሜን ዶ? ሳልሰይቲ ኣለሃኒ። እታ ሳልሰይቲ ከዓኒ ሓደ ሰብ ኩሉ ግዜ ሓደ ነገር ክገብር ከሎ ምትብባዕ የድልዮ እዩ። ኣለኹም ዶ ምሳይ? ኣብቲ ህዝብና እንታይ ዘይኮነ ማለት እዩ፣ ዘይተለማመድናዮ። ብዙሕ ግዜ ናይ ሰብ ጽቡቕ ነገር ኣብ መቓብር ኢና ንዛረብ። ሓቀይ ምሽ? ሕጂ እቲ ከምኡ ዓይነት ነገር ገዲፍና ግን፣ ብጀካ እዚኣ ኣብዚ ከለኹ ክልተ መፅሓፍቲ ፀሓፍክወን ኣለዋ። ብጀካ እዚኣ ኣብ መገዲ ክሕተማ ዘለወን። ሕጂ ተደይ ተተባቢዐሲ ሳቶም እውን ክፅሕፈታ ኣይከውንን እየ ማለት እዩ። ኢንካረጅ ኣይትኸውንን ኢኻ ማለት እዩ። ስለዚ ኣጆኻ ፓስተር፣ you're doing good ኢልኩም ከዓኒ ተተባብዑኒ ማለት እዩ። ኣሜን በሉ። ስለዚ በቃ ቀዳማይ ንዓኻትኩም ክትጥቀሙ፣ ካልኣይ ምሳይ ኮንኩም ከተገልግሉ፣ ካልኣይ ከዓ እዚ ፓስተርና ዝነበረ ሕጂ ኣብ ካልእ ቦታ ዘገልግል ዘሎ እግዚኣብሔር ናብቲ ዝበሎ ከይዱ ዝዓይ ዘሎ ፓስተርና ሲ ምትብባዕ የድልዮ እዩ። ኣጆኻ፣ go on፣ ኪድ ቀፅል ክንብሎ የድሊ እዩ። ንዓይ ጥራይ ዘይኮነስ ከምዚ ዝብለኩም ብዙሕ ግዜ ኢለኩም እየ፣ ክመፅእ ከለኹ ኩሉ ግዜ ክደግማ ዘድሊ ነገር ኣላ። ሰብ ምሳኻ ክሳብ ዘሎ ኣኽብሮ፣ ምሳኻ ስጋብ ዘሎ ተጠቀመሉ። ሓደ መዓልቲ ደሊኻ ዘይትረኽቦ ግዜ ክመፅእ ይኽእል እዩ። ኣለኹም ንምሳይ ምሳኻትኩም ዘለዉ ኣገልገልትኹም ሪስፔክት ግበርዎም፣ ኣኽብርዎም። At some point ንዓታቶም እንታይ ክትገብርዎም ኣይትኽእሉን ኢኹም፣ ትረኽቦም ኢኹም። ስለዚ እግዚኣብሔር ይመስገን፣ እዚኣ ምስ በልና ንጎይታ ክነመስግኖ ኢና። እዞም ሽማግለታት ናብዚ ክመፁ እዮም። ሓንቲ መፅሓፍ ሒዝኩም ክትመፁ እሞኒ ክንፅሊ ኢና። እግዚኣብሔር ይመስገን። 15 ቅርሺ ጥራይ እየ ዝብላ ዘለኹ። ክብሪ ንጎይታ ይኹን። ገዚእኩም ተባረኹ። ንተስዶ ንጸሊ እስኪ። ናይ መጀመርታ ግዜ ኣብዚ እንዲና ሪሊዝ ንገብራ ዘለና። ዶባ ይስፋሕ። ኣሜን ዶኒ። ኣብ ኩሉ ቦታታት ንብዙሓት ተጠቀምቲ ኩን። ጆሲ ሒዝካ ምጻእ ሓንቲ መጽሓፍ። እግዚኣብሔር ይባረኽ። ኣዳውኩም ከተልዕሉ እግዚኣብሔር ይባረኽ። እስኪ ንጸሊ። እግዚኣብሔር ይመስገን። እዚ ንዓኻ ክብሪ ይኹን። እዚ ምህናጽ ቅዱሳን ይኹን፣ ንምድጋፍ ቅዱሳን ይኹን። ድምፅኻ ዘይፈልጡ ድምፅኻ ክላለዩ፣ ድምፅኻ ዝሰምዑ ድምፅኻ ከለልዩ፣ ድምፅኻ ዝሰምዑ ድምፅኻ ክስዕቡ ክድግፎም ምእንቲ ኢልኩም እስኪ ጸልዩ። ኣምላኽ ይመስገን። ንጸሊ ኣለና። ሃሌሉያ። ክብሪ ንህበካ ኣለና። ሃሌሉያ። ባባ ተመስገን ንብለካ ኣለና፣ ንባርኸካ ኣለና። ሃሌሉያ። ኖሲያርታዲ ሞኖናማስያ። እግዚኣብሔር ኣምላኽና ብሽም ኢየሱስ ክርስቶስ፣ ብጎይታ ብኢየሱስ ክርስቶስ ያው ሽም፣ ብኢየሱስ ክርስቶስ ያው ሽም ንጽሊ ኣለና። በዛ መዓልቲ እዚኣ እግዚኣብሔር ኣምላኸይ ኣባ፣ እዚ ጽሑፍ ናብ ዝኣተወ ዘበለ ንብዙሓት ንትምህርቲ ክኸውን፣ ሃሌሉያ፣ ንብዙሓት ንምጽንናዕ ክኸውን፣ ንብዙሓት ንበረኸት ክኸውን። ዋ፣ እዛ ፓርትነረይ ደኣ ሰበይተይ ረሲዐያ። ንዕባ መጽሓፍ ሒዝኩም ሃዋ ንዕብ ናብዚ። ዋ፣ ዋ፣ ዋ። ባይ ዘ ወይ፣ ቀዳመይቲ መጽሓፈይ ንመዘከርታ በዓልቲ ቤተይ ክትከውን እየ ወፍየያ። ንስኹም ባድላ ተኸዲነ፣ ጸጋ ሸፊንኒ ኣብዚ ክገልግል ከለኹ ኢኹም ትርእዩኒ። ንሳ ግን ክጭነቕ ከለኹ ትርእየኒ፣ ክሓርቕ ከለኹ ትርእየኒ፣ ሰብ ኮይነ ትርእየኒ ማለት እዩ። ኣለኹም ነምሳይ? ከንጸርጽር ከለኹ ትርእየኒ፣ ክብርትዕ ከለኹ ትርእየኒ፣ ክደክም ከለኹ ትርእየኒ። ኣብዚ ኩሉ በቃ ጼራትኒ ደጊፋ ንምሳይ ዘላ። ከምዚ ኢለያ ዘለኹ። እዛ ናይ መጀመርታ መጽሓፈይ፣ ነታ ኣብ ኩሉ ኣገልግሎተይ ካባይ ከይተፈለየት ዝደገፈትንን ትድግፈኒ ዘላ ክብርቲ በዓልቲ ቤተይ ፀሃይነሽ ሃብተ ክትከውን እውፍያ ኣለኹ። ንጸሊ። እግዚኣብሔር ይመስገን። ሄኖካ ክትጽልየልና ኢኻ። እግዚኣብሔር ይባረኽ። እሺ፣ ክንጽሊ ኢና። እግዚኣብሔር ይመስገን። ከም ዝበለ ዕድል፣ ከም ዝበለ ህያብ ኣምላኽ ስለ ዝሃበና ንኣምላኽ ክብሪ ክንህቦ ኢና። ብሓቂ ኩላትና ምስክር ኢና። ኩሉ ግዜ ትማሊ ብዛዕባ እዚ መጽሓፍ ክሰላስል ከለኹሲ፣ ዋይ ናይ ፓስተር ሲ ኩሉ ግዜ ትምህርቱ ሲ ኣይጽሕፎን ነይረ፣ ይጽሕፍ ነይረ ቅድም ሕጂ። ኣብ ገለ እዋን ግን ደገ ወፅእ ክኣቱ እቲ መጽሓፍ ገዲፈዮ ማለት እዩ። ዋይ ሕጂ ብመጽሓፍ ገይሩ ክመጽእ ከሎ ግን I'm so happy፣ ብጣዕሚ እየ ተሓጒሰ። ምኽንያቱ እቲ ዝሓለፈና ነገራት ሕጂ ኣብ መጽሓፍ ስለ ዝመጸ ማለት እዩ። ስለዚ እግዚኣብሔር እስኪ ኩላትኩም የማናይ ኢድኩም ኣልዒልኩም ክትባረኽዎ ኢኹም። ኣምላኽ ይባረኽ። መመሊሱ ከብዝሖ፣ መመሊሱ ንቕድሚት ከውፅኦ፣ መመሊሱ ክገልጾ ክንጽሊ ኢና። ኣምላኽ ይባረኽ። እግዚኣብሔር ይባረኽ። ነዚ ዕዮ ንክትዓዪ ቀሊል ዕዮ ኣይኮነን። ብቐሊሉ ድዕየይ ነገር ኣይኮነን። ብዙ ዋጋ ዘኽፍል፣ ብዙ ጻዕሪ፣ ብዙ ጸዓት ዘድሊ እዩ። ብሓቂ ጸዓቱ መመሊሱ ክብርትዕ ክንጽሊ ኢና። ሃሌሉያ። እስኪ ባርኽዎ። የማነይቲ ኢድኩም ኣልዒልኩም ባርኽዎ። ሃሌሉያ። ትሕዝቱ ክባረኽ፣ ደቁ ክባረኹ፣ ነገራቱ ክባረኽ። ሕጂ እውን መመሊሱ ነዚ መጀመርቱ እምበር መወዳእቱ ዘይኮነ ነገር ክኸውን። ሃሌሉያ። መመሊሱ ክደምቕ ክንጽሊ ኢና። ሃሌሉያ። እግዚኣብሔር ኣምላኽነ በዚ ወለዶ እዚ ከምዚ ዝበለ ኣቦ ከምዚ ዝበለ መራሒ፣ ከምዚ ዝበለ ጓሳ ስለ ዝሃብካና ክብሪ ንህበካ ኣለና። ኣቦ፣ ብስም የሱስ ክርስቶስ ሽም ሕጂ እውን የማናይ ኢድና ኣልዒልና ንጽሊ ኣለና። ኣቦ፣ ብስም የሱስ ንባርኾ ኣለና። ኣእምርኡ ብሩኽ ይኹን፣ ትሕዝትኡ ብሩኽ ይኹን። እግዚኣብሔር ሆይ፣ ደቁ ብሩኽ ይኹን፣ ሓዳሩ ብሩኽ ይኹን። ኣብ ወለዶ እግዚኣብሔር ኣምላኸይ ምስግጋር ኣቦ ኣብነት ክኸውን ብሽም የሱስ ንጽሊ ኣለና። ኣቦ፣ ሕጂ እውን በዚ ዝጀመሮ ከይወደአ መመሊስካ እግዚኣብሔር ሆይ ከተደንቆ፣ ከተገርሞ እግዚኣብሔር ንጽሊ ኣለና። ኣቦ፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ጓሳ የለን እሞ እግዚኣብሔር ኣምላኸይ ሕጂ እውን ከምዚኦም ዝበሉ ስድራ ቤት ስለ ዝሃብካና ክብሪ ንህበካ ኣለና። ኣቦ፣ ኣደንቆም፣ ንስኻ ገርሞም፣ መመሊስካ ገጽካ ኣብርሃሎም፣ መመሊስካ ምኽርኻ ግለጸሎም፣ መመሊስካ እግዚኣብሔር ኣምላኸይ ነቲ ዘይተለማመድዎ ምልምማድ ክኾነሎም፣ ነቲ ዘይጠዓምዎ ምጥዓም ክኾነሎም፣ ነቲ ዘይረኣይዎ ምርኣይ ክኾነሎም። ኣቦ፣ ብስም የሱስ ክርስቶስ ሽም ንርእሶም ኮይኖም ንወለዶ ክኾኑ ብሽም የሱስ እጽሊ ኣለኹ። ኣቦ፣ ምድያብ ይኹነሉ፣ ምድያብ ይኹነሉ ንብል ኣለና። ኣቦ፣ እግዚኣብሔር ኣምላኸይ ነዚ ወለዶ ሒዙ ክድይብ ብሽም የሱስ እጽሊ ኣለኹ። ኣቦ፣ ኩሉ ትሕዝቶ ንስኻ ባርኽ ብስም የሱስ፣ ኣሜን። ንእሽተይ ጆሲም ክጽሊ እዩ። ኖ፣ ነቲ ጉባኤ ክጽሊ እሞኒ እግዚኣብሔር ድምፁ ከስምዓኩም፣ ኣብዚ ወለዶ እዚ ድማ እግዚኣብሔር ክጥቀመልኩም ክጽሊ እየ። ኣምላኽ ዝተመስገነ ይኹን። እግዚኣብሔር ኣምላኽና ነመስግነካ ኣለና። ብሓቂ እዚ ህዝቢ እዚ ብኽቡር ደም የሱስ ዝዓደግካዮ ህዝቢ እዩ። ዋጋ ዝኸፈልካሉ ህዝቢ እዩ። እግዚኣብሔር ኣምላኸይ ኣብ ወለዶታት ኩሉ ድምፅኻ ሰሚዑ ዝኣቱን ዝወፅን ህዝቢ ክኸውን፣ ወእግዚኣብሔር ኣምላኸይ እቶም ድምፅኻ ዘይፈልጡ ምስ ድምፅኻ ክላለዩ ኣእዛኖም ክትከፍት ብስም ኢየሱስ ክርስቶስ ይጽሊ ኣለኹ። ጎይታ፣ ነቶም ዝተደናገሩ እንታይ ኮን ይኸውን ኢሎም ምፍላይ ዝሰኣኑ ድማ ንነፍሲ ወከፍ ምልላይ ንጥቕሚ ይወሃቦ እዩ ተባሂሉ ከም ዝተጻሕፈ ድምፂ ጓስኦም ከለልዩ ወእግዚኣብሔር ኣምላኸይ ናይ ምምልላይ ጸጋን ዓቕምን ክትህቦም ይጽሊ ኣለኹ። ጎይታ፣ ነቶም ድምፅኻ ሰሚዖም ዘለለዩ ድማ ንቓልካ ብምግባር ንድምፅኻ ብምስዓብ ድማ ከኽብሩኻ ጸጋ ክትህቦም ብስም ኢየሱስ ይጽሊ ኣለኹ። ብኹሉ ነገር ንስኻ ልዕል ክትብል ንሕና ኸዓ ትሕት ኢልና ክንባረኽ ንጽሊ ኣለና ብመድሓኒና ብኢየሱስ ስም፣ ኣሜን። ሃሌሉያ። እስኪ ኣነ ኸዓ ብስም ክርስቶስ ወዲ ኣምላኽ ከምቲ ሄኖክ ድባረኾ ነዚ ጉባኤን ንፓስተርን ክባረኸ እስከ እግዚኣብሔር እንታይ ድብለና ደሎ እስከ ንጸሊ እስከ ኣሕዋተይ ቁሩብ 2 minutes ሃቡኒ ይብል ኣሎ ጎይታ። እስከ ንዛረብ። ሃሌሉያ። ምስማዕ፣ ምልላይ፣ ምስዓብ። እግዚኣብሔር ከምዚ ክንገብር ካብ ድደልየና ብዙሕ ግዜ እዋን ኣሎ። ኣብዚ እዋን እዚ እግዚኣብሔር ድዛረበና ደሎ እሱ እዩ። እስከ እግዚኣብሔር 2 minutes ሂብና እስከ እሱ ዓይነይ ክፈቶ ክንብሎ ኢና። ዓይነይ ክፈቶ፣ ሃሌሉያ። ናይ ምስማዕ ክእለተይ እግዚኣብሔር ክፈቶ። ከምቲ seven lights ዝተባሃልናዮ፣ seven light, the spirits፣ ንስኻትኩም ብርሃን ዓለም ኢኹም ተባሂልና ኣለና። ብርሃን ዓለም ማለት ኣብ ውሽጥና እግዚኣብሔር ክግለጽ ከሎ ማለት እዩ። እግዚኣብሔር ክንሰምዖ ክንክእል ከለና፣ እግዚኣብሔር ናብዚ ኪዱ ክብለና ከሎ፣ እስከ 2 minutes ጸልዩ ኣሕዋተይ። እዚ ዘረባ ኮይኑ ስብከት ኮይኑ ከይከይድ እግዚኣብሔር ነዚ መጽሓፍ እዚ ክነንብቦ ከለና ኸ እንዳተረዳእና ክነንብቦ ኣሕዋተይ። ከምቲ ፓስተር ድብሎ ነበረ ዓንተ ወይ፣ it's priceless ኣሕዋተይ። ኣብ ቤት ኣምላኽ መጽሓፍ ቅዱስ ካብ ጀነሲስ ክሳዕ ሬቨሌሽን ክነንብብ ንኽእል ኢና። ግን ሓንቲ ነገር እግዚኣብሔር ድሓተና ሰሚዕና ክንገብር። Just to hear the voice of God and do it. እስከ እዚ ክንገብሮ ቁሩብ 2 minutes ክንጽሊ ኢና ምስ በዓል ፓስተር ኮይና። እግዚኣብሔር ሕጂ እውን ሃሌሉያ መዘርጋት ክኸውን ሃሌሉያ። እግዚኣብሔር ድምፅኻ ክነለሊ እግዚኣብሔር ኣባግዒ ድምፀ የለለያን ከም ተባህለ እግዚኣብሔር ከም ደቂ ኣምላኽ ኮይና ድምፅኻ ክነለሊ እግዚኣብሔር ድምፂ እንደይሰምዕ ሎሚ ድምፂ ክኾነሉ እግዚኣብሔር ሎሚ እስከ ኣደነቐና በልዎ እስከ 2 minutes እግዚኣብሔር ክባርኸና እዩ። ጎይታ ሃሌሉያ ድምፂ ኣስማዓና እስከ በልዎ። በቃ ድምፅኻ ክንሰምዕ ናፊቐ ኣለኹ። ድምፅኻ ክሰምዕ ደልየ ኣለኹ። እግዚኣብሔር ሕጂ እውን ከም ስብከት ኮይኑ ከም መለበዋ ኮይኑ ከይከይድ ነዚ መጽሓፍ እንዳንበብኩ በቃ ሎሚ ከይባረካኒ ኣይገድፈካኒ እየ ከም ድበሎ ንያዕቆብ ከምኡ ክብሎ እየ ደልዩ ደሎ ኣሕዋተይ። እስከ 2 minutes እግዚኣብሔር ክባርኸና ምእንቲ እስከ ክንጽሊ ኢና። ሎሚ ዓይኑ ድኽፈት ሰብ ኣሎ እዩ ድብለን ደሎ ጎይታ። ሎሚ ዓይኑ ድኽፈት ሰብ ኣሎ ኣሕዋተይ። ሎሚ ዓይንና ክበርህ ኣለዎ ኣሕዋተይ። ሎሚ በቃ ከይባረካኒ ከይከፈትካ ኣይንገድፈካ ኢና ንብሎ ኣሕዋተይ። ሬማ ናማ እስከ ጸልዩ ነፍሰ ወከፍኩም ንበይንኹም። ሃሌሉያ። እዚ መጽሓፍ እንዳንበብኩ ንመዘከርታ ሂቡኒ ኣሎ። እዚ መጽሓፍ እንዳንበብኩ ብሓቂ ጎይታ ካባኻ እዩ እሞ ይረድእኒ እሞ እዚ መጽሓፍ ከንብብ ከለኹ ዓይነይ ክግለጽ። ሃሌሉያ። ከምቲ ሳሙኤል ኣብ ሽሎ ትግለጸሉ ነበርካ ብቓል ኣምላኽ። ሃሌሉያ። ከምኡ ተገለጸለይ በልዎ። ኣይኮነን። ሳሙኤል ናብ ሽሎ ከይዱ እዩ ዝግለጸሉ። ንሕና ግን ሎሚ እግዚኣብሔር ኣብ ውሽጥና እዩ ደሎ። እግዚኣብሔር ኣብ ውሽጥና እዩ ደሎ። እስከ እግዚኣብሔር ሎሚ ክሰምዓካ ሓግዘኒ በልዎ። 2 minutes እግዚኣብሔር ክገልጸና እዩ። ክገልጸና እዩ። ውሽጥና ክኸፍተ እዩ። ገለ ነገር ኣንሎክ ክገብር እዩ። He is gonna unlock the code of God. ማና ማላላ ማሻላላ ማታ። ጎይታ ግለጸልና። ጎይታ ድምፅኻ ክንሰምዕ ደሊና ኣለና። ድጸመአ እንተሎ ናባይ ድምፃ እዩ ድብል ኣሎ ጎይታ። በቃ ጎይታ በዚ ቃል እዚ፣ በዚ መጽሓፍካ ጌርካ፣ ብወድኻ ብዝጸሓፍካዮ፣ በዚ መጽሓፍ ጌርካ እግዚኣብሔር ግለጸለይ በልዎ። ከይሰማዕኩ ክኸይድ፣ ናበይ ክኸይድ እሞ? ከይሰማዕና ናበይ ክንከይድ ኣሕዋተይ? እስከ ሎሚ ክፈተለይ በሎ። ኦ ኣምላኸይ፣ ክፈቶ ኣዒንተይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። ኦ ኣምላኸይ፣ ክፈቶ ኣዒንተይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። ኦ ኣምላኸይ፣ ክፈቶ ኣዒንተይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። ኦ ኣምላኸይ፣ ክፈቶ ኣዒንተይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። ኦ ኣምላኸይ፣ ክፈቶ ኣዒንተይ። 1 minute ክንበይና እስከ ክፈቶ። ምስማዕ ክኽእል፣ ምልላይ ክኽእል፣ ምስዓብ ክኽእል ምእንቲ እግዚኣብሔር። ደይሰምዕ ክርስቲያን፣ ደይርኢ ክርስቲያን ከይከውን ሎሚ ሓግዘኒ በልዎ። ናይ መጨረሻ መዓልቲ ይኹን በልዎ። ጎይታ ከምኡ እዩ ድብለና ደሎ ኣሕዋተይ። እዚ መልእኽቲ ካብ ድመሓላለፍ ክንደይ ገይሩ ኣሎ? በዚኣ ጠቕሊሉ እግዚኣብሔር ሂቡና ኣሎ። ድምፀይ ስምዑ፣ ኣባጊዐይ ድምፀይ ይሰምዓ እየን። በቃ ኣባጊዑ ድምፁ ይሰምዓ እየን፣ የለልዮ ኸዓ። ጎይታ ኸዓ የለልዮም። 2 minutes እስከ ሃብዎ በቃ። እዚ ሎሚ ይእቶ በልዎ በቃ። ጎይታ በጃኻ ገዛ ከይደ ኮፍ ከይብል፣ ነዚ እንዳንበብኩ እግዚኣብሔር ክሳዕ ትኽፈት፣ ክሳዕ ሰማያት ድኽፈት ክሓተካ ሓግዘኒ። እግዚኣብሔር ከምኡ እዩ ድብል ዘሎ ኣሕዋተይ። እግዚኣብሔር ተገዲሱ ደይሓተቶ ሰብ ክገልጸሉ ይክእል እዩ። በልዎ እስከ 1 minute ክንህቦ ኢና። ጎይታ ግለጸልና። ጎይታ ልብና ክፈት። ልቢ ክንርእየካ። ሎሚ እግዚኣብሔር ሃሌሉያ ተርእየና። ሃሌሉያ። ጎይታ ከምኡ እዩ ድብል ነይሩ። ኣቦይ ደርኣየኒ ይገብር፣ ኣቦይ ደስምዓኒ ኸዓ ይገብር። ንሕና ኸዓ ሎሚ ኣቦና ደስምዓና ክንገብር፣ ኣቦና ደርኣየና ክንርኢ ሎሚ ኣዒንትና ይከፈት በኢየሱስ ስም። The spirit of wisdom, knowledge, understanding ይለቐቕ ኣብዚ ቦታ እዚ ይለቐቕ። ናበይ ከም ንኸይድ ደርእየና መንፈስ ይለቐቕ። ናበይ ከም ንኸይድ፣ ናበይ ከም ንወፍር ደርእየና መንፈስ ይነቐል። ይለቀቅ፣ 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 ይለቀቅ። መዘርጋት ይሁን ኣብዚ ቦታ ጎይታ። ናብ ንኸዶ ኣርእየና። ኣስምዓና ጎይታ። በጃኻ ኣስምዓና። ኣብ ደለናዮ ደው ከይንብል። በዚኤን ጥራይ እግዚኣብሔር ተሓጒስና ደው ከይንብል ሎሚ እግዚኣብሔር ንልምን ኣለና። ኣብዚ ጉባኤ እዚ ዓይኖም ድኽፈት ሰብ ክህሉ። ኣብዚ ጉባኤ እዚ ዓይኖም ድኽፈት ሰብ ኣሎ። ኣብዚ ጉባኤ እዚ ሃሌሉያ ከምኡ ድብለና ኣሎ። ዓይኖም ድኽፈት ኣሎ፣ ግን ክልምኑ ኣለዎ ድብለን ኣሎ። እግዚኣብሔር በዚ መጽሓፍ እዚ ምኽንያት ብምግባር ጎይታ ክንሰምዓካ፣ ክነለልዮ ድምፅኻን ክንስዕበካን ሎሚ ሓግዘና ጎይታ። ጎይታ ኣብዚ ቦታ እዚ ይኽፈት፣ ይከፈት፣ ይከፈት። ዓይኑ ድኽፈት ሰብ ኣሎ፣ ይከፈት። ዓይኖም ድኽፈቱ ሰባት ኣሎ፣ ይከፈት። ግን ኣጸቢቕና ክንደልዮ እግዚኣብሔር ይደልየና ኣሎ። ኣጸቢቕና ክንደልዮ፣ ኣጸቢቕና ከምታ 12 ዓመት ደም ድፈሳ ነበር ኣጸቢቓ ደይትፈልጦ ከላ ኸማን ተመጣጢራ ዘፈር ክዳኑ። ሎሚ ኸዓ ከምቲ ያዕቆብ ድበሎ ሎሚ ከይባረካኒ ኣይሓድገካኒ፣ ዓይነይ ከይከፈትካ ኣይሓድገካኒ እግዚኣብሔር። ኣነ ወድኻ እየ። ሃሌሉያ። እቶም ብመንፈስ ዝመላለሱ እንዳሰምዑ ዝመላለሱ እንታይ እዮም? ውሉድ ኣምላኽ ክበሃሉ እዮም። ጎይታ ሕጂ እውን ናይ መወዳእታ ነመስግነካ ኣለና። ጎይታ ንባርኸካ ኣለና። ጎይታ ስለ ኩሉ ተባረኽ። ስለዚ ብሩኽ ቃልካ ተመለስ። ሃሌሉያ። I am no longer myself but Christ ድበለና እኮ ጳውሎስ እኮ ነቲ ቃሉ እኮ እዩ። ኣነ ኣይኮንኩን ቃሉ ኣባይ ተገልጸ ሰብ እየ ድብለና ደሎ። I am no longer myself but Christ። Christ ብመንፈሱን ብቃሉን ኣባና ክግለጽ ደልዩ ኣሎ። ጎይታ ተገለጽ፣ ጎይታ ተገለጽ፣ ጎይታ ተገለጽ። ዘመን ኣብ ተወድኣሉ እግዚኣብሔር እስኻ ብኣና ከይተገለጽና ኣይሕለፍ፣ ኣይሕለፍ ጎይታ። ነፍሲ ወከፍ ሰብ ስለ ድባረካ መስገንካ ኣሎ ጎይታ። ነፍሲ ወከፍ ሰብ ጎይታ ሎሚ ስለ ተተንከፈ፣ ነፍሲ ወከፍ መዓልቲ ብመዓልቲ እግዚኣብሔር ስለ ተባርኾ ደለኻ፣ ነፍሲ ወከፍ ሰብ ኣዒንቱ በሪሁ ማንታላላባስ ጽውዑ ኸለሊ እግዚኣብሔር ኣገልጊልናካ ክንከይድ ንሓተካ ኣለና። ጎይታ እስኻ ብሩኽ ኣመስግንዎ እስኮ ነመስግነካ ኣለና። ስለ ቃልካ ነመስግነካ ኣለና። ስለ እንዳ ፓስተር ነመስግነካ ኣለና። ጎይታ ስለዚ ጉባኤ ደው ደበልካዮ ጉባኤ ነመስግነካ ኣለና። እስኻ ደው ኣቢልካዮ እሞ ነመስግነካ ኣለና። እግዚኣብሔር መራሒና እስኻ፣ ጓሳያና እስኻ ኢኻ እሞ ንቕድሚት ክኾነልና ንጸሊ ኣለና። ጎይታ ንዘለኣለም ተባረኽ። እግዚኣብሔር ይባርኩም፣ ጸጉኡ የብዝሓልኩም። ደድሕሪኡ ደኺድ መንፈስ እግዚኣብሔር ይሃብኩም። ሃሌሉያ። ክትወፁ ብሩኻት ኩኑ፣ ክትኣትዉ ብሩኻት ኩኑ። ብሰላም ውፁ፣ ንስኻትኩም ብሩኻት ኢኹም። ክብሪ ምፁ ንእግዚኣብሔር። ጎይታ ነኽብረካ ኢና። We love you። ኣሜን። እግዚኣብሔር ይባረኽ። ኣብዚ ክላስ ዘለና ኩላትና ነቲ መፅሓፍ ክንሕዝ ኢና። ኣምላኽ ይባረኽ። መፅሓፍኩም ሒዝኩም፣ ፓስተር ካብዚያ ክፍርሞ እዩ ማለት እዩ። እግዚኣብሔር ይባረኽ። ነፍሲ ወከፍ እታ መፅሓፍ ኣብ ትሕቲ ዘቢብ ኣሎ።